ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ዳግማይ ከዓ መፂናኩም ኣለና ኣሕዋት። ከምቲ ልሙድ ክላስ ንስኹም ክሳብ ሸር ትገብርዎ ንእሽተይ መሰጋገሪ ሙዚቃ ክንገብር ናብቲ ናይ ሎማዓንቲ ዕለታዊ ትምህርትና ክንኣቱ ኣሕዋት። ኣይ እስከ እዚ ሓንሳብ ምስ ርእሶም ቁሩብ ፍቕሪ ሒዝና ኣሎ መስለኒ። ሉላ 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 ደልየሲነያ ናበይ ኮን ኣቢላ ኣየ ዝገብሮ ነገሩ ኢላ ሉላ። መዓልተዩ ሉላ ንበለካ ረኺበያ ከትከይድ ኮኾበይ ኮኾባ መስተዋሃዲ ሓቲተያ ከምቲ ፍቓደኛ ኮይና ሕራይ ኢላትኒ። ብጣዕሚ ፈትየያ ሳውን ፈትያትኒ። ቆጸራውን ጌርና ቀጺላ መንገድና እውን ሓሊመ ክትመጽእ ክኸዳ። ሉላ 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 ደሌ ቀቢጸያ ናበይ ኮን ኣቢላ ኣየ ዝገብሮ ነገር ኢላ። ግርም። እጂ ኸዓ ሰላም ኮነ፣ ሰላም ኮነ፣ ሰላም ኮነ ኣሕዋት በሉ። ናይ ሎማዓንቲ ትምህርትና ኣሕዋት ከምቲ ኣብቲ ላዕሊ ትርእይዎ ዘለኹም ስለምንታይ እዩ ቁጠባና keep down and keep down ወይ ከዓ ንታሕቲ ንታሕቲ ዝኸይድ ዘሎ ወይ ከዓ ስለምንታይ ዕዳጋ ወይ ከዓ ማርኬት ንታሕቲ ዝኸይድ ዘሎ፣ ኩሉ ስታክ በል ዋላ ቢትኮይን በል እንታይ እዩ እቲ ጠንቂ? እዚ ሕጂ ኢንጀነራል እዚ ሕጂ ኣብዚ ግዜ እዚ ኣጋጢሙና ዘሎ ኢና ክንገልጽ። ጽንሕ ኢልና እውን ሓፈሻዊ ድሓን ካልእ ግዜ ሒዝናዮ ንመጽእ ማርኬት ወይ ከዓ ቁጠባ መዓስ እዩ ክወድቕ፣ እንታይ ምስ ኣጋጠመ እዩ ጀነራል ዝወድቕ፣ እንደገና ምስ ወደቐ እንታይ ክትገብር ኣለካ ወይ እውን መዓስ ክትገዝእ ኣለካ፣ ምስኡ ዝተኣሰር ብዙሕ ኣርእስቲ ክህልወና እዩ። ንሕጂ ግን እንታይ እዩ ኣብዛ ሰዓት እዚኣ ስለምንታይ እዩ ኦልሞስት ዳርጋ ኣርባዕተ ሰሙን ይኸውን ማርኬትና ንታሕቲ እንዳወረደ ዝኸይድ ዘሎ? እዚ ከጠጠው ክብል ድዩ ኣይብልን ክንሪኦ ኢና ሓፈሻዊ ማለት እዩ። እንታይ እዩ እቲ ቀንዲ ኣብኡ ብፅሕዎ ዘሎ? ኣሕዋት ከምቲ ልሙድ እንታይ ሽሙ ሸር ክንገብረልኩም ኢና። I hope እቲ ሸር ኣይትፀልእዎ እንትኾኑ፣ እቲ ሸር እንታይ እዩ? እቲ ምምሃር ማለት እዩ። ክሻዕ ሓበሻ ኤዱኬሽን ብዛዕባ ናይ ትምህርቲ እዩ መስሉ ፎካስና ንገብር ኣብዚ ማለት እዩ። ሕራይ ከምታ ልምድቲ ሸር ክገብረኩም እየ። እቲ ነጥብታት ክንሪኦ ኢና። እዚ ኮሬክት ክኸውን እዩ፣ ክእረም ይኽእል ድዩ? ይእረም ድዩ? ዘን ማርኬትና ክምለስ ድዩ? ናብቲ ተኣሽሙ ክንመጽእ ማለት እዩ። Let me do. Alright, I know, ተስፊት እኳ so far በል ኢልካ ኣለኻ መስለኒ። Alright, ቁፅሪ ሓደ እንሀለኩም main concern ናህና ኣብዚ ሰዓት እዚ እቲ ኢንፍሌሽን እዩ ኣሕዋት፣ እቲ ዝቕባበ ማለት እዩ ብትግርኛ። እቲ ዝቕባበ እዩ እቲ ቀንዲ ንዓና ማርኬትና ኣውሪድዎ ዘሎ ኣብ ሰዓት እዚ። ዋ፣ እንታይ እቲ ኢንፍሌሽን? እዚ ኢንፍሌሽን መዓስ እዩ ክወርድ? ኣይወርድን ድዩ ዋላ ከመይ እዩ ኢልና ኢና ብዛዕባ ክንዛረብ ቀዳምነት ማለት እዩ። ቀዳማይ ቁፅሪ ሓደ ሽግርና ወይ ከዓ ናህና ሽግር ኮይኑ ዘሎ ኣብዚ ሰዓት እዚ ዝቕባበ እዩ። እቲ ዝቕባበ ወይ ከዓ ኢንፍሌሽንና ሃይ ኮይኑ ስለ ዘሎ እዩ። ምክንያቱ ኢንፍሌሽን ከም ትሪእዎ ዘለኹም ነቲ ፐርቼዚንግ ፓወር ናይ ምግዛእ፣ ንምዕዳግ ነገራት ናይቲ ኮንሱመር፣ ንሕና ስፐንድ ክንገብር ነገራትና ክንገዝእ ነገራት ሃይ ኮይኑ። ስለዚ እንድሕር ነገራት ሃይ ኮይኑ፣ ዋጋ ናይ ሓደ ነገር ክትገዝእ እንድሕር ሃይ ኮይኑ እኳ፣ ኢንፍሌሽን ማለት ዝቕባበ እንድሕር ሃይ ኮይኑ ኣይትገዝእን ንስኻ። ካይገዛእካ ጠጠው ትብል። ንስኻ እንተዘይገዚእካ እተን ካምፓኒ እንታይ ገብራ? እተን ኮርፖሬሽን፣ እተን ዓበይቲ ካምፓኒ እቲ ናተን ፕሮፊት ወይ ከዓ መክሰበን ሎው ይኸውን፣ ይቕንስ። ስለዚ ንስኻ እንድሕር ከይድካ ኣብ ዕዳጋ ንብረት እንተዘይገዚእካ፣ ንስኻ ከይድካ እንድሕር ኣብ ዕዳጋ ንብረት እንተዘይገዚእካ፣ ኦኬ፣ ሶ ኣይገዛእካላ እንታ ካምፓኒ። ስለዚ ናይታ ካምፓኒ መክሰብ ዳውን ይኸውን ወይ ከዓ ናታ ሬቨኒ ወይ ከዓ ግሮስ ሴል ናታ ዳውን ይኸውን። ሶ ብትግርኛ ክደግማ ኣገን፣ እቲ ግሮስ ሴል ሬቨኒ ንብሎ ዘለና ኩሉ ሻዕ እቲ ሽያጥ ናይ ንብረት ማለት እዩ፣ ሽያጥ ናይ ኣይተምስ። ሶ ንሱ እንድሕር ራእዩ ዋጋ እንድሕር ከቢሩ ኢና ንብል ዘለና። ሕጂ ራእይዋ፣ ዋጋ ሃይ ኮይኑ ኣሎ ኢና ንብል ዘለና። ኢንፍሌሽን ኮይንና ስለ ዘሎ ዋጋ ሃይ እንድሕር ኮይኑ ካስትመር ወይ ከዓ ኮንሱመርስ ንበሃል ንሕና ህዝቢ ከይዱ ንብረት ገዛእ ኣይክእልን ከም ዝድለ፣ ምክንያቱ ዋጋ ከቢሩ ስለ ዘሎ። ስለዚ እንድሕር እታ ካምፓኒ ከምቲ ዝድለ እንድሕር ንብረታ ክሸይጥ ተዘይክእላ ናታ ኣታዊ ወይ ከዓ ናታ ሬቨኒ ወይ ከዓ ናታ ግሮስ ወይ ከዓ ናታ ግሮስ ሴል እንታይ ይኸውን? ዳውን ይኸውን። ሶ ናታ ግሮስ ሴል እንድሕር ታሕቲ ከይዱ፣ እቲ ሽያጣ ንብረታት ኩሉ ኣይተማ እንድሕር ታሕቲ ከይዱ፣ መክሰባ ወይ ከዓ ፕሮፊት ናታ ከዓ እንታይ ይኸውን? ዳውን ይኸውን። ስለዚ እዚ እዩ እቲ ቀንዲ ሽግርና ዘሎ። ሶ ኢንቨስተርስ ኣብዚ ሰዓት እዚ ወይ ከዓ እቶም ኢንቨስተርስ ኣብዚ ሰዓት እዚ እንታይ እዮም ዝገብሩ ዘለዉ መስልኩም? እንድሕር ከምዚ ኮይኑ ናብ እቲ፣ ምክንያቱ ፊቸር ናይታ ስታክ ወይ ከዓ ኤርኒንግ ናይታ ስታክ ሎወር እንድሕር ዝኸውን ኮይኑ ክሸጥዎ ይግደዱ። እንድሕር እታ ካምፓኒ ግሮስ ሴላ ወይ ከዓ መክሰባ እንዳዓበየ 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 ስትሬት ፎርዋርድ ኣፕሳይድ ካሽ ፍሎው ንብሎ ኣሕዋት፣ ከምዚ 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 እንዳበለ እንድሕር ዘይከይድ ኮይኑ፣ እንድሕር ዳውን ዝኸውን ኮይኑ እንታይ እዮም ዝኾኑ እቶም ኢንቨስተርስ? እቶም ዓበይቲ ቢሊዮነራት ኤንድ ቢሊዮነራት ኢንቨስተር እንታይ ዝኾኑ? ሸይጦሞ ናብ ካልእ ስታክ ክቕይሩ እዮም ወይ ከዓ ናብ ካልእ ናብ ቦንድ ድዮም ክኸዱ፣ ወትኤቨር፣ ናብ ካልእ ናብ ሪል ኢስቴት እዮም ክወፁ ወፁ። ስለዚ ብሰንኪ ኢንፍሌሽን እዚ ኩሉ ሽግር ኣጋጢሙና ኣሎ። ሪሰንትሊ ኣብዚ ሰዓት እዚ እንታይ ኢና ንፅበ ዘለና? ታርጌት ኢንፍሌሽን ዓመታዊ ን ኣቨሬጅ 2% እዩ ዝውስኽ። ሶ ፌደራልስ፣ ጀሮም ፓወል ንበሎም ካልእ ፌድስ ታርጌቶም 2% ክኸውን ዝብል ግምት ኣሎ። ሶ ፋር ግን ንሕና እንታይ ኮይና ኣለና? እዚ 3 ወርሒ፣ ወርሒ 1፣ ወርሒ 2፣ ወርሒ 3፣ እዚ 3 ወርሒ ዝቕባበ ወይ ከዓ ኢንፍሌሽን ካብ ተፀበናዮ ንላዕሊ ወይ እቲ ሪፖርት መፅዩ ክቕንስ እንዳተፀበናዮስ እንታይ ኮይኑ መሲልኩም? ከምዚ ኢሉ ወሲኹ። ስለዚ እቲ ታርጌትና እንድሕር 2% ንብል ኣለና፣ ንሕና ግን እቲ ኮር ንብሎ 3.8 ኣሎ ብዘይካ መግብን ነዳድን። ሶ 2% ንክበፅሕ ግዜ ይሓትት ኮይኑ እቲ ሄዲን በቃ እቲ ርእስትና ሓፈሻዊ ኩሉ ብምሉኡ ከዓ 3.5 ኣሎ። እዚ ንኣብነት 3.1 ነይሩ፣ 3% ነይሩ። እንታይ ኮይኑ ኣሎ? ኣብዚ ወርሒ 1፣ ወርሒ 2፣ ወርሒ 3 ኣፕ ኮይኑ። ስለዚ እዚ ክልቲኡ እንታይ ኮይኑ ኣሎ? ኣሸጋሪ ኮይኑ ኣሎ ማለት እዩ። ስለዚ ኦኬ፣ ቅድሚ ቁፅሪ 2 ምእታውና እቲ ናብቲ ሶርስ ከሪአኩም። ኦራይት፣ ንኣብነት ፌድ ቸር ፓወል ማለት ንህለኩም እንታይ ኢሉ ብቀዳማይ፣ was Thursday ብሓሙስ ማለት እዩ። እንታይ ኢሉ መስልኩም? So it's lack further of progress, lack of further of progress this year on the inflation። ብሓፂሩ እንታይ እዩ ዘሎ? ኣብዚ ዓመት እዚ ሲ ከምቲ ዝድለ ኣይከደን፣ ንሕና ኢንፍሌሽንና ክኸይድ እዩ ዝብል ትፅቢት ነይሩና እዩ ዘሎ፣ ግን ኣንላይክሊ ኣይኮነናን። ሶ እቲ ንሕና ነቲ ወለድ፣ ነቲ ኢንተረስት፣ ነቲ ጌርናዮ ዘለና ኣብ ቁጠባ ሃይ ጌርናዮ ዘለና ነገራት ዳውን ካይንገብሮ ካይንክእል ራይት ኣወይ ኣይንክእል ኢና። ምክንያቱ እቲ ኢንፍሌሽን ከም ትፅቢትና ክኸይድ ኣይከኣለን፣ ስቲክ ኮይኑ ኣሎ ኣብኡ። ነጥቢ እዚኣ ክትሕዝዋ ማለት ኣለኩም። So this is what happened ንህለኩም። ኣብነት ሃይ ነርና እኮ፣ ላይክ 9 ፖይንት ገለ እኮ ሃይ እኮ ነይሩ ኢንፍሌሽን፣ ኣብዚ እኮ በፂሑ ነይሩ እዩ። ሳምታይምስ ጁን ወይ ከዓ ሜይ 2022 ግን ስትሬት ፎርዋርድ ራእይዎ፣ ዳውን ኮይና፣ ዳውን ኮይና፣ ኦል ዘ ወይ ዳውን ኮይና ነርና። ኦልሬዲ ኣብዚ ዳውን ኮይና፣ then a little up ኮይኑ፣ ድሓር ከዓ ተመሊስና ከዓ ዳውን ኮይና፣ ሕጂ ከዓ ዳውን ኮይና፣ ሕጂ ከዓ እንታይ ኮይና? ራእይዋ፣ this is a little up። So እዚኣ ስትሬት፣ እዛ ከምዚኣ ካብዚኣ ዳውን ኮይናቶ ዘላ ስትሬት ፎርዋርድ፣ ስትሬት ፎርዋርድ እንተትወርድ ነይራ እታ ብሙሉኣ ሽግር ኣይምተፈጠረን። ሕጂ ግን ተመሊሳ ንላዕሊ ቲክ ኣፕ ገይራ። ሶ ንሕና ጋረንቲ ኣይኮናን ሬት ካት ክንገብር እዩ ናይ በዓል ጀሮም ፓወል ማለት እዩ። ሶ ለስ ናብታ ካልኣይቲ ነጥቢ ክንኣቱ ኣሕዋት። ሶ ቀዳመይቲ ነጥቢ እንታይ ኢና? ብሰንኪ ኢንፍሌሽን ኣለና። ካልኣይቲ ነጥቢ ኸ ክንኣቱ ኢና ኣሕዋት። Alright, number 2, interest rate. Okay, ኢንተረስት ሬት መጀመርያ ኢንተረስት ሬት ሃይ ኮይኑ ኣሎ ንብል ኣለና። ኦኬ፣ ኢንተረስት ሬት ክሳብ 5.5% ኮይኑ ኣሎ። እዚ ፋንድ ሬት እዩ፣ ፈደራል ፋንድ ሬት እዩ ኣሕዋት። እቲ ናህና ሬጉላር ኢንተረስት ሬት ኣይኮነ። እቲ ኦቨር 24 ኣወርስ ክትረኽቦ ትኽእል ናይ ክሬዲት ካርድ በል ወትኤቨር፣ እቶም ፋንድስ ባንኪ ሎን ተምፅኦ ካብቲ ሞርጌጅ ባክ ሰኩሪቲ ካብ ድሕሪ ተምፅኦ እሱ እዩ፣ እቲ ናይ ጋቨርንመንት ፋንድስ ማለት እዩ። ንሱ ኢንተረስትና 5.5 ኮይኑ ኣሎ። እዚ ዲኖዋ 0% እዩ ነይሩ። ካብ 0% ናብ 5.5 ከይዱ ኣሎ። ስለዚ እዚኣ 5.5 ዘላ እዛ ወለድ እዚኣ፣ ወለድ እዚኣ ወለድ ግን ናይ ፈደራል ፋንድ እያ፣ ናይቲ ጋቨርንመንት ማለት እዩ። እዛ ወለድ እዚኣ 0 ነይራ ናብ 5.5 ገይሮማ። ምኽንያቱ ዕዳጋ ሰብ ንኻይገዝእ፣ ገንዘብ ካብ ማርኬት ንክወፅእ፣ ኣብ ማርኬት ዘሎ ሃንካን ሃባን ጠጠው ንምባል፣ ንምርግጋእ። ምኽንያቱ ነገራት እንድሕር ወለድ ወሲካ፣ ለሰይ ኣነ ቢዝነስ ተልኒ፣ ኦኬ፣ ክኸይድ ይኽእል እየ ናብ ሓደ ባንክ ማለት እዩ። ኖ 60,000 ሾርት ኮይነን እሞ ኣነ 60,000 ሃቡኒ ሎን ክብሎም ይኽእል እየ ንባንኪ። ኣብ ዝሓለፈ ነዚኣ ንክረክብ ኦልሞስት 7% ነይራ። ኦኬ፣ እንካ ን5 ዓመት 7% ክንበካ ንኽእል ኢና ኣለካ። ዘን ኣምፂኣታ 60,000 ኢንቨስት ይገብራ፣ ኣብ ቢዝነሰይ እትዋ፣ ኢንቨንተሪ ዲ ክገዝእ፣ ወትኤቨር፣ ሰራሕተኛ ድዮም ዝኽፈል ዘለውኒ፣ ወትኤቨር፣ ኤክስፓንድ ዲ ክገብራ እታ ገዛ ድሌተይ ይገብር ማለት እዩ። ሕጂ ነዚኣ 60,000 ወይ 50,000 ጌርካ ንክተምፅኣ ኦልሞስት እንታይ ኢሎማ 13%፣ 13% ኣለ። ስለዚ ኣነ ከይደ ከምፅእ ድየ? ኖ ወይ፣ ኣየምፅእን እየ። ዳብል ኮይኑ እዩ ኢንተረስት ሬት። ምክንያቱ ን60,000 እንድሕር 7% ይኸፍለሉ ነይረ ኣብ ዝሓለፈ፣ ሕጂ እንድሕር ናብ 13% ኮይኑ ኣነ ከይደ ኣየምፅእን። እዚ ናይ ቢዝነስ ሎን እየ ዝዛረብ ዘለኹ። እዚ ጀስት ዴስክ ሎን ማለት እዩ፣ ዲፈረንት ሎን እዩ። ስለዚ ኣይከይድን እየ 13 እንድሕር ኮይኑ፣ ምክንያቱ ነዚ ንክኸፍሎ ወለዱ ሃይ ስለ ዝኾነ እንታይ ክገብር እየ? ጠጠው እቲ ሓሲበ ነበርኩ ቢዝነሰይ ደ ከግፍሕ ነበርኩ ደልየ ነበረ ንኣብነት፣ ወይ እውን ሰራሕተኛ ሞር ሰራሕተኛ ዲኻ ክትገብር ደሊኻ፣ ወይ እውን ሞር ኢንቨንተሪ ሞር ኣይተምስ ዲኻ ናብኡ ክትሕውስ ደሊኻ ናብቲ ቢዝነስካ ኮታስ፣ ወይ ከዓ ካልእ ቢዝነስ ከምኡ ተመሳለ ዲኻ ክትገዝእ ሓሲብካ ነርካስ ጠጠው ኢልካ። ስለዚ ብሰንኪ እዚ ጠጠው ኢሉ ነቲ ማርኬት እንታይ ገብሮ ኣሎ? ይጭብጥዎ ማለት እዩ። እታ ኢንተረስት እዚኣ ሓደ። ካልእ ናይ ገዛ ትሪእዎ ኣለኹም፣ ገዛ ኦልሞስት 7% በፂሑ ኣሎ ሕጂ ኣብዚ ሰዓት እዚ ማለት እዩ። ንገዛ ክትገዝእ እንድሕር ኮንካ እዚ ንባዕሉ ክንደይ ኣን ኣቨሬጅ 3% ነይሩ። ስለዚ ከምቲ ዝድለ ህንካን ሃባን ገዛ ምግዛእ ኣሎ ዶ እኖ እንተኢልኩምኒ፣ ኖ የለን። ምክንያቱ ሃይ እንድሕር ገይሮሞ እቲ ፋንድ ሬት፣ እቲ ፌድስ ፋንድ፣ ክትገዝእ ኣይትኽእልን ማለት እዩ። እንድሕር ክትገዝእ ዘይክእል ኮንካ ከዓ ማርኬት ከዓ ክጭበጥ ደልዎ ኣሎ ማለት እዩ። ኮታስ መኪና ምግዛእ በል ካልእ ካልእ። ሕጂ እዚ እንድሕር ኢንተረስት ሃይ ኮይኑ፣ ሕዝኒ፣ ኢንተረስት ነገራት ሃይ እንድሕር ኮይኑ፣ ከም ድላይካ ከይድካ ክሽምት እንድሕር ዘይትኽእል ኮንካ፣ ክሸማመት እንድሕር ዘይትኽእል ኮንካ፣ እተን ኮርፖሬሽንስ፣ እተን ዓበይቲ ባንክታት እንታይ ይኾና ኣለዋ? ገንዘብ ልክዕ ኣይመፀና ኣሎ። ገንዘብ ተዘይመፂወን ንሳተን ከዓ እንታይ ከምቲ ዓንተቦ ዝበልናዮ ግሮስ ሴል ወይ ከዓ ሽያጠን ዳውን ክኸውን እዩ። ኦኬ፣ እንድሕር ሽያጠን ዳውን ኮይኑ ከዓ መክሰበን ከዓ ዳውን ይኸውን። ሽዑ ሪቴይልድ ናይ ባንክ ከዓ እዚ ከዓ ሽግር ይፍጠር ማለት እዩ። ስለዚ ሰንትራል ባንክ ናይ ብሓቂ ኣፌክት ገይሮም እዮም ዘለዉ ነዚ ነገራት እዚ። ስታክ እዚ ጉዳይ ኣየሐጉሶን እዩ ጠቕላላ። ናበይ ክኸይድ ሰብ? ናብ ቦንድስ። እንድሕር ኢንተረስት ሃይ ኮይኑ ቦንድስ ኢኻ ትመርፅ። ምክንያቱ ኣትራክቲቭ ቦንድስ እዮም ዝኾኑ ኣብ ሰዓት እዚ። ንኣብነት ትሬጀሪ ቦንድስ 4.65 ኣሎ ብሰዓት እዚ። ትሬጀሪ ቦንድ 10 years እንድሕር ርኢኹሞ 4.65% ኣሎ። This is never happen. 2 ፖይንት ገለ እዩ ዩዥዋል እዚ። So ናብ ቦንድ ሰብ ይኸይዱ። So ካብ ስታክ ወፂኦም ሰብ ናብ ቦንድ ይኸዱ። ኣብኡ ውሕስ፣ ኣብኡ ይፀንሑ ማለት እዩ ክሳብ ነገራት ማርኬታት ዝረጋግኣሎም። ሕጂ እዚኣ እያ እታ ቀንዲ። እታ ኢንፍሌሽን ዳውን እንተትኸውን ነይራ ነዚኣ ምቆረፅዋ። ነዛ 5.5 ዘላ ነዚኣ ናብ 2% ኣከባቢ እንድሕር ኣምፂኦማ፣ ሶ ነገራትና ናብ ኖርማል ይመፅእ። ስለዚ እዚኣ እንድሕር ዳውን እንተዘይኮይና ማርኬት ፈሪሁ ኣሎ። ኦኬ፣ ዝቕባበና ኣይከደን። ኦኬ፣ ዝቕባበና እንድሕር ዘይኮይኑ እዚኣ ከዓ ኣይቆርፅዋን እዮም። እዚኣ እንተዘይቆሪፆማ ከዓ ነገር ህዝቢ ከም ድላይ ስፐንዲን ኣይገብርን እዩ። ኦኬ፣ ወይ ከዓ ኣብ ዕዳጋ ህንካን ሃባን የለን። ሶ ህንካን ሃባን እንተዘየልዩ ከዓ ኮርፖሬሽንስ፣ እተን ዓበይቲ ባንክታት፣ እተን ዓበይቲ ካምፓኒታት እንታይ ይኾና? ብዙሕ መክሰብ ኣይረኽባን። ብዙሕ መክሰብ ተዘይረኺበን፣ ብዙሕ ፕሮፊት ተዘይረኺበን ከዓ ሰብ እንታይ ይኸውን? ኢንተረስት ኣይኮነን ኣብአን ስታክ ኢንቨስት ክገብር። ናበይ ይኸይድ ሰብ? ናብ ቦንድስ ይኸይድ፣ ናብ ገለ ይኸይድ። ኤርኒን ዝመፅእ ሰሙን ክንሪኦ ኢና ብዝያዳ ምስ ዝተኣስር ማለት እዩ። ስለዚ ኢንተረስት ከዓ ሓደ ዓብይ ሽግር ኣለና ማለት እዩ። ሶ ኢንተረስት ምውሳኽ ማለት ኩሉ ሻዕ እንታይ እዩ? ንቦንድስ ዝበለፀ እዩ። ኣብ ሰዓት እዚ ቦንድ ኢንቨስት ክትገብር ከለካ እቲ ዝበለፀ እዩ ማለት እዩ። ሶ ካብ ኢንቨስተርስ ካብ ስታክ ናብ ቦንድስ ይልውጦም ማለት እዩ። That's a good one. So ኢንተረስት ካት ንብሎ ዘለና ምቁራፅ ወይ ከዓ እቲ ሃየር ፎር ሎንገርስ። ሕጂ እዚ 5.5 ኣብዚ ዓመት እዚ ሰለስተ ግዜ ክቆርፁ ወይ ከዓ ካት ክገብሩ ተሓሲቡ ነበረ ኣብ 2024። On average እንታይ ኮይኑ ኣሎ? Like down ኮይኑ ኣሎ። እዚ maybe 2024 interest ወይ ከዓ ወለድ ምቑራፅ እውን ዘይክንርኢ ንኽእል። Who knows? ምክንያቱ እንድሕር ማርኬትና ከምዚ ኮይኑ ኣሕዋት፣ what happened? እንድሕር ማርኬትና ከምዚ ኮይኑ፣ ክብርትን እንድሕር ማርኬትና ከምዚ ኮይኑ እንታይ ኢኻ ክትከውን? ያ ኣይትቆርፅን። So 2024 maybe interest ዘይምቁራፅ ከጋጥመና ይኽእል እዩ። ኦኬ፣ ምዚ ምርጫታት ኣሎ እንድዩ፣ ነቲ ፖለቲካሊ ክጥቀሙ ይኽእሉ እዮም፣ ክሰርሕዎ ኣለዎም እንድዮም፣ እዚኦም ክቆርፁ እዮም፣ ክንሪኦ ኢና። ኣብ መወዳእታ እዚ ዓመት ካብ ኖቨምበር ካብ ወርሒ 9 ኢነው ከዓ ክንርኢ ንኽእል ኢና። Maybe ካልእ ከዓ ዘይተኣደነ ነገር በዚ ጂኦፖለቲክስ መፂኡ ዘሎ ኩነታት ከዓ ገለ ነገር እንድሕር መፂና ነቲ interest ራሽ ዝገብር ከዓ ክንሪኦ ኢና። By the way, some other news እውን ምሻ ኣሎ። I don't know መኣስ እታ ሪፖርት ከምፃ እምበር ቁሩብ ናብቲ ናይ ረሰሽን ገፅና እውን ንኸይድ ዘለና ኮይኑ ይስማዓኒ ኣሎ። ሕማቕ ነገር ኣሎ ካብዚ ዘንብቦ ዘለኹ ወይ ከዓ ዝሪኦ ዝመሃሮ ዘለኹ ማለት እዩ። So እዚኣ እታ ካልኣይቲ። So እቲ interest ከዓ ኣበይ እዩ ንዝብል ሕቶ፣ ብዛዕባ እቲ fund rate ከዓ ከርእየኩም እቲ source ማለት እዩ። እዚኣ out of the way. Number two. Alright, this is Fed's fund rate ማለት እዩ። ንህለኩም እዚ Fed's fund rate እዩ። Let's say change it. Change ናብዚ፣ no, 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 this is way, 1 year ንገብሮ፣ ናይ ርሑቕ ኣይንደልን ንሕና። እዚ 1 year ከማን 2019 ንገብሮ ኢና። Alright, January. Alright, look this. ብምሉኡ እቲ fund rate right ብምሉኡ ኣብዚ ሰዓት እዚ እትሪኦ like share ይህሉ እየ of course። ብምሉኡ ኣብዚ ሰዓት እዚ ንኣብነት ካብ ወርሒ ራእዩ ካብ 2020 ብሰንኪ ኮቪድ ብምሉኡ እቲ funds እንታይ ነይሩ? ዜሮ ነይሩ፣ ኣብ ታሕቲ ነይሩ ራእይዎ። ሕጂ ድሕሪኡ interest ክውስኹ ምስ ጀመሩ ራእይዎ ከምዚ ኢሎም ከምዚ ኢሎም ከምዚ ኢሎም ላዕሊ ከይዱ ራእይዎ። This is a big difference. So still higher for longer ማለት እዛ ሒዞማ ዘሎ 5.33 ወይ ከዓ 5.5 እንድሕር ንነዊሕ ሒዞማ ነገርና stick ክኸውን ብጣዕሚ ክባላሽ። So እዚኣ maybe soft landing ድያ ከተምፃልና ዋላ recession ድያ ከተምፃልና ዋላ እንታይ እያ ንነዊሕ እንድሕር ከይና ሓደገኛ እያ ንቁጠባ ብጣዕሚ። እዚኣ danger እያ እዚኣ ንቁጠባና። ብሰንኪ እዚኣ maybe እንታይ ክንርኢ ንኽእል ኢና? ውድቀት ማርኬት፣ ዓብዪ ዝኾነ ውድቀት ማርኬት ክረአ ይኽእል እዩ። ከም ንኣብነት ከምዚ ኣብ ኮቪድ፣ ኣብ ግዜ ኮቪድ ዝነበረ ማለት እዩ። ስለዚ regular on average interest ና ወይ ከዓ እቶም Fed's fund ዝሕዝዎ እዚ እዩ፣ ከባቢ ክልተ ነጥቢ ገለ ፐርሰንት እዩ። እዚ just on average እዚ። ሕጂ ግን ራእዮ ኣበይ ኣለዉ? Look this, 5.5, high, high, high. Look this, regular ቅድሚ ኮቪድ ግን ቅድሚ 2020፣ 2020 ግን average ኣብዚ እዩ ነይሩ። ስለዚ እዚኣ ከዓ ሓንቲ very danger። This is ካልእ ወላ ሓንቲ key እዚኣ እታ inflation down እንድሕር ኮይና እዚኣ down ክትኮን እያ። Simple። እዚኣ down እንድሕር ኮይና ቁጠባና normal ክኸውን እዩ። Everybody gonna happy. Okay, out of the way. ቁፅሪ ክልተ ማለት እዩ። Alright. Number three ኢና ክንመፅእ ኣሕዋት። ቁፅሪ ሰለስተ ኸ እንታይ እቲ ሽግር? Okay, number three ኸ economic data ማለት economy data እዚ other ways ኢና ክንገልፆ ኣሕዋት። ማለት እዚ ኩሉ ሻዕ እዚ ሕጂ ንሪኦ ዘለና እቲ ኣብ፣ let me get this pen again. እቲ ንሪኦ ዘለና ሕጂ ኩሉ ሻዕ ማርኬትና up ንርኢ ኣለና፣ up ንርኢ ኣለና፣ up ንርኢ ኣለና። So we ኣየድልየናን እዚ ኣሕዋት። ሕጂ ንኣብነት GDP growth፣ እዚ ንኣብነት gross domestic growth ኣሎ። ሕጂ ኣብ USA ኣብ ዘለናዮ ሰዓት እዚ በቃ ማርኬትና ልዕሊ 2.1% growth ገይሩ ኣሎ። እዚ ፌደራል ሲ ደልይዎ ዶ ንዝብል ሕቶ፣ okay፣ ማርኬት ሲ ዝኩሉ inflation ዝኩሉ interest high ገይሮም still እቲ ማርኬት ክሕዝዎ ኣይከኣሉን። ሰብ ከይዱ spend ይገብር ኣሎ፣ ሰብ ከይዱ ይሕንሽሽ ኣሎ፣ ቁጠባ ዳርጋ ይዓቢ ኣሎ። Okay፣ ቁጠባና እንድሕር ዝዓቢ ኣልዩ እብሉ ኣለዉ። ሕጂ ቁጠባና እንዳዓበየ እዚ እንዳገበርና ሽግር ይፍጠር ኣሎ። So እቲ ቁጠባ down ክንከይድ ንደልዮም። ማርኬትና ንኣብነት ራእይዎ እዚኣ GDP growth ክንብል ንኽእል ኢና። እዚ consumer confidence፣ consumer confidence እዚኣ ንህለኩም። እንደገና job report፣ እዚአን ሰለስተ ራእይዎ እዚአን one, two and three. So ሰለስቲአን፣ መጀመርያ job report ማለት ክንደይ ሰራሕተኛታት ይቁፀሩ። ንኣብነት ኣብዚ ሰዓት እዚ ንሕና ከባቢ 3.6% ኣሎ ናይ job report ማለት እዩ፣ ናይ unemployment ዝኾኑ ዓዲ ውዕል ሰራሕተኛታት። እዚ እንድሕር high ከይዱ ራእዩ፣ እዚ እንድሕር high ከይዱ ናብ 4 ናብ 5 ናብ ገለ ፐርሰንት እንድሕር ኮይኑ of course ማርኬትና ኣብ recession ንኸይድ ኣለና። So ኩሉ stock market ድገለ ክዓኒ እዩ። እዚ ኣዘርዋይዝ ክትርእዋ ኣሕዋት ይደልየ። እዚ ግን ዳውን ኣሎ ሕጂ እዚ። ኦኬ፣ እዚ ዳውን ምህላው ንዓና ነዛ ሰዓት እዚኣ ግን ፅብቕቲ ኣይኮነትን። ምክንያቱ ታርጌቶም 4% ደልይዎ ኣለዉ ፈደራል። እዚኣ እንድሕር ናብ 3% ዳውን ኮይና፣ ንኣብነት ወርሒ 3 ተሪኢኹሞ ልዕሊ 300,000 ኬስ ሰባት እዮም ኣብታ ሓንቲ ወርሒ ተቆፂሮም። ሶ ሰብ ሞር ዓዲ ውዕል ይደልይዎ ኣለዉ። ሞር ሰብ ዓዲ ውዕል እንድሕር ኮይኑ ገንዘብ ኣይረክብን። ገንዘብ ተዘይረኪቡ ኣብ ማርኬት ከይዱ ኣይሕንሽሽን። ገንዘብ ኣብ ማርኬት ከይዱ እንተዘይሕንሽሹ እታ ኣይተም እታ ክገዝኣ ተሓሰበት ኣብ ገዛ ኮፍ ትብል ኣብታ ጣውላ ወይ ከዓ ኣብታ ስቶር። ንሳ እንተዘይተሸይጣ፣ ንሳ እንተዘይሸይጣ እቲ ዋና እቲ ድኳን እንታይ ክገብራ እዩ? ምሻጥ ስለ ዝኣበየቶ ዋጋ ክቕንሰላ እዩ። ዋጋ ምስ ቀነሰላ ከዓ እንታይ ኮይና ኣላ? ቴክኒካሊ እንታይ ቀኒሳ ኣላ? ኢንፍሌሽን፣ ነታ ዝቕባበ ቀኒሳት ኣላ። ሶ ነዚኣ ትሪክ እዚኣ እዮም ደልዩ ዘለዉ። እዚኣ ሃፐን ምዃን ኣብያ። ስቲል ማርኬትና GDP ግሮውዝ ይገብር ኣሎ፣ ቁጠባና US ሓደ። እንደገና ዓዲ ውዕል ሰራሕተኛ ከዓ ክበዝሕ ዝግብኦ እውን እንደገና ብምሉእ ሰብ ይቁፀር ኣሎ። ክልተ ማርኬት ገንዘብ መፅእ ኣሎ። ኮንሱመር ኮንፊደንስ ዝበሃል እቲ ናይ ኮንሱመር ኮንፊደንስ ማለት ንስኻ ናይ ማርኬትና ዳውን ኮይኑ እዩ ዝብል ናይ ምጥርጣር ነገር ከዓ ስቲል ሃይ ኮይኑ። ሶ ፌደራልስ እንታይ ኮይኖም ኣሎ? ዲስ ኢዝ ስታክ ሒዝዎም እዚ ጉዳይ እዚ። ሶ ቴክኒካሊ እዚ ናይ ኢኮኖሚክ ዳታ እዚ ነገር እዚ ኩሉ ንሪኦ ዘለና ኣዘር ወይ እንድሕር ከይዱ ኩሉ ዳውን ላይክ ሃይ ሃይ ጆብ ሪፖርት፣ ንኣብነት ጆብ ብዙሕ ሰብ ዓዲ ውዕል እንድሕር ኮይኑ ወይ ኮንሱመር ኮንፊደንስ ሃይ ፐርሰንት እንድሕር ኮይኑ ወይ GDP ና ኔጌቲቭ እንድሕር ኮይኑ እንታይ ክኾን እዩ? ማርኬት ረሲሽን ክረአ እዩ። ሶ ኔጌቲቭ ክኸውን ኣይደልይዎን፣ ግን ዳውን ይደልይዎ ኣለዉ። ዳውን ምስ ኮነ ከም ዋያ ዝበልና እንታይ እያ? ነቲ ፕራይስ ነገራት ከተጓዳድለሎ ማለት እዩ። ሶ ኣብዚ ከዓ ፈሽሎም ማለት ምዃን ኣብይዎም። ኦኬ፣ ሶ እንድሕር እዚ ቁጠባ እዚ ወይ ከዓ እዚ ማርኬት እዚ ስተዲ ይኸይድ እንድሕር ኣልዩ፣ ንሕና እቲ ኢንተረስትና ዘሎ እቲ 5.5 ዘሎ ናይ ፋንድ ሬት ኪፕ ክንገብሮ ኢና። ኦኬ፣ ንሱ እንድሕር ኪፕ ኢሉ ንነዊሕ ከይዱ ከዓ ስታክ ማርኬት ከዓ ኣይፈትዎን ኣሎ። ምክንያቱ ብዙሕ እተን ካምፓኒታት እዚ ኣዝዩ የፍርሀን ኣሎ። ሶ ኣዘርዋይዝ ኢና ክንሪኣ በቃ ንትርጉማ ዘለና። እታ ሕጂ ንደልያ ዘለና ሪፖርት ሲ በቲ ቅኑዕ ናይ ማርኬት ዘይኮነስ ኣንጻር ማርኬት ክንከይዳ ንደሊ ኣለና። ዳውን ኔጌቲቭ ኣይንደልና። ራዮ ኔጌቲቭ እንድሕር ኮይና ረሲሽን ክረኢ። ምክንያቱ ራዮ ጆብ ሪፖርትን እታ GDP ን እዚአን ክልቲአን ኣለኩም። እዛ ቁፅሪ 1ን ቁፅሪ 3ን እዚአን እንድሕር ንኣብነት ጆብ ሪፖርት ናብ 6% እንድሕር መፅዩ፣ እዛ ሌበር ዲፓርት፣ ሶሪ፣ እወ ጆብ ሪፖርት ማለት እዩ ሰራሕተኛታት ዝቁፀሩ ዓዲ ውዕል ሰራሕተኛታት ናብ 6% እንድሕር ኮይኑ፣ ብትግርኛ ክደግማ ይቕረታ፣ ዓዲ ውዕል ሰራሕተኛ፣ GDP ወይ ከዓ ሃብቲ ወይ ከዓ ግሮስ ዶሜስቲክ ፕሮዳክት ኩሉ ነፍርዮ ኣብ ውሽጣዊ ፍርያት ከዓ እንድሕር ኔጌቲቭ መፅዩ፣ ኢንስተድ ኦፍ 2.1% ዓብይ ዝብል ኔጌቲቭ እንድሕር መፅዩ ቁጠባ ረሲሽን መፅዩ። ሶ ኦፍ ኮርስ እዚ ሽዑ ዜሮ ክገብሩ እዮም። ሽዑ እንታይ ክገብሩ እዮም? እዚ ዜሮ ክገብሩ እዮም። ናምበር 2 ከዓ እንታይ ክገብሩ እዮም? ፕሪንት ማኒ ማይ ፍሬንድ። ኦኬ፣ ሶ ረሲሽን ክረአ ይደለይዎን። እንታይ ዳ እዚ ኣትሊስት ናብ 4% ይደልይዎ ኣለዉ እዚ ጆብ ሪፖርት። እዚ ከዓ ካብ ኔጌቲቭ ናብ ላይክ ኣን ኣቨሬጅ ናብ ላይክ ዋላ ቢትዊን 1 ቱ 2% ዘሎ ግሮው ክገብር ማርኬቶም ኣን ኣቨሬጅ ከምዚ ዓይነት ሎወር። So this is technically number 3 ማለት it doesn't happen፣ ኣይርእን ዘሎ። እዚ ኣሸጋሪ ኮይኑ ንሪኦ ኣለና ማለት እዩ። ሶ የብለይን መስለና እታ ሶርስ። ኦኬ፣ ቁፅሪ 4፣ what happened? ሜን ኢምፖርታንት ኣብዚ ሰዓት እዚ ኣጋጢሙና ዘሎ ስፔሻሊ እዚ ንቢትኮይን and then ሪስክ ኣሰት ሰባት በቃ ሪስክ ኣሰት ላይክ ስፔሻሊ በዓል ቢትኮይን ንበሎ ካልእ ካልእ ብሲንክ ናይ ኩነታት ናይ ዋር ናይ ጂኦፖለቲክስ ቴንሽን ናይ ሚድል ኢስት፣ this is big እዩ። እዚ ካ እዚ ከምዚ ካብቲ ዝበልናዮ ዳርጋ እዚ ቁፅሪ 4 ሲ ኣዝዩ ዳመጅ ክገብረካ ዝኽእል ነቲ ቁጠባ ማለት እዩ። ሶ ብዙሓት ኣለኹም እዚኣ እሞ እንታይ ክንገብር ክንሸጦ ዶ ገለገለ ትብሉ ሰባት ብዙሓት ኣለኹም። ሽጥዎ ኣይትሽጥዎ ኣይኮንኩን ክብል ኣነ ከም ኣሕዋት፣ እንታይ ደኣ ግን ነቲ ማርኬት ክትርእይዎ ደስ ይብለኒ። ዋላ ምክንያቱ ሸጥካ ሕጂ ኦልራይት ናይቲ ታክሲ ኢኻ ዝኾነ ትገብር ዘለኻ፣ ታክሲ እውን ክትከፍል ኢኻ። ደን ሸጥካ ታክሲ ክትከፍል ኢኻ፣ ካልእ ካልእ ከጋጥም ይኽእል እዩ። ድሓር ተመሊስካ ከዓ እንድሕር ሪኢንቨስት ትገብሮ ኮንካ ኩሉ ኩነታት ክትፅንዖ ኣለካ። እዚ ጂኦፖለቲክስ ናይ ሚድል ኢስት ክቕፅል ድዩ? We don't know ከመይ ይቕፅል ማለት እዩ። ሶ ጂኦፖለቲክስ እዚ ጋጢሙና ዘሎ ኣብ ሚድል ኢስት ብዝያዳ ምስ ናይ ኦይል ዝተኣሳሰር ፕራይስ እዩ። ራእዩ ምስ ናይ ኦይል ዝተኣሳሰር ፕራይስ እዩ። ፕራይስ ኦይል ና could be like high ክኸውን ይኽእል እዩ። እንድሕር ኦይል ወይ ከዓ ዘይቲ እንድሕር ሃይ ከይዱ ኩሉ ትራንስፖርት በል ሰርቪስ በል ኤኒቲንግ ኦይል ዘድልዮ ነገር እዩ፣ ሓቀይ? ሶ እንድሕር ኩሉ ነገር ፕራይስ ኦይል ሃይ ኮይኑ፣ ኦኬ፣ ብምሉኡ ኦይል ዘድልዮ ነገር ምስኡ ይተኣሳሰር እዩ። ሶ ትራንስፖርት፣ ለሰይ ትራንስፖርት እንድሕር ኢንክሪዝ ገይሩ፣ ትራንስፖርት እንድሕር ኤኒ ኣይተምስ ንስኻ ተምፅኦና ካብ ስቶር ናብ ስቶር ድዩ ዋላ ካልእ ካልእ ድዩ ተምፅኦ እንድሕር ሃይ ኮይኑ ናይተን ኦይል ንሰን ከኽብራልካ፣ ንሰን ተኽቢራልካ ከዓ ንስኻ ካብቲ ኣይተምካ ዋጋ ክትውስኻ። ስለዚ ዋጋ እንድሕር ወሲካ እንታይ ክኽፍል? ኢንፍሌሽን። ናብታ ቁፅሪ 1 ዝበልና ክንመፅእ ኢና ሽዑ። ሶ ኢንስተድ ኦፍ ሕጂ 3.5 ፐርሰንት ኣሎ ንብሎ ዘለና፣ then our ዝቕባበ ገንዘብና ከዓ ሽዑ ናብ 5 ናብ 4 ናብ ገለ ከይዲ ናብቲ ዝነበርናዮ ናይ 2022 ክንምለስ ኢና። ሶ ማርኬት ከዓ ኣይፈትዎን ሽዑ፣ ስታክ ማርኬት ከዓ ጥዋዕ ይብል ማለት እዩ። ሶ እቲ ጂኦፖለቲክስ ንዓና ከምፃልና ዝኽእል ፅልዋ ብጣዕሚ ብጣዕሚ ኣብ፣ ሶሪ፣ ኣብ ስታክ ማርኬት it's very high ማለት እዩ። ስለዚ እንታይ እዩ ዝገብሮ መሲልካ? እንድሕር ኣንሰርተኒቲ ብዙሕ ነገር እንድሕር ከጋጥም ክኢሉ እንታይ እዮም ዝገብሮ? ስዑ እቲ ሪስክ ምስ ፈጠረ ኦል እቶም ኢንቨስተርስ ስታኮም ክሸጡ እዮም ዝግደዱ። ንኣብነት ለንቀነ እንተሪኢኹም it's a lot of መሸጣ ስታክስ ኣሎ ኣሕዋት። ብዙሕ ሰብ በቃ ይስንብድ፣ ይሸጥዎ እዮም ዘለዉ። ብዙሓት ይሸጡ ኣለዉ። እዚ እንታይ እዮም ዝብለኩም? ሸይጦም ናብ ካልእ ናብ ቦንድ እዮም ክቀይሩ፣ ሸይጦም ናብዚ። እዚኦም ዝሸጡ ዝብል ዘለኹ ግን they are higher ቢሊነራት፣ ቢሊነራት ማለት ብዙሕ ገንዘብ ዘለዎም ካልእ ካልእ ሰባት ኢና ንዛረብ። ኖርማል ሲምፕል ታራ እውን ዘይክኾኑ ይኽእሉ እዮም። ገሊኦም ሸይጦም ካሽ ሒዞም መፀንሑ ኣለዉ። ኖ፣ እንድሕር ውግእ ከም ብዕሊ ተጀሚሩ ዘን ሽዑ ኦፖርቹኒቲ ክርከብ እዩ። They know that። ልክዕ ቢግ ውግእ እንድሕር ጀሚሩ ኣብ መንጎ ክልቲአን ኣብ ሚድል ኢስት እንድሕር ኣጋጢሙ እንታይ ክፍጠር እዩ ማለት እዩ? ማርኬትና ኩሉ ጥዋዕ ክብል እዩ። ሽዑ እዞም ሕጂ ሸይጦሞ ዘለዉ ሽዑ እዮም ክኣትዉ። Buy in a dip። ሶ ካልእ ኣይኮነን። ሕጂ ምሻጥ ወሳንነት ኣለዎ ማለት ኣይኮነን። ሶ you have to፣ ነዚ ግን ክብለኩም ዘለኹ ነዚ ብምሉኡ ስታዲ you have to have ናህካ ዝመፅእ ሲ እዚ ክኸውን እዩ፣ እዚ ክኸውን ኢልካስ ባዕልኻ ናይ መፃኢታት ከተቐምጦ ዝግባኣካ ነገር እዩ። እንታይ ክኸውን እዩ፣ እንታይ ከብል እዩ ንዝብል ሕቶ ኣዝያ ክጥምቶ ኣለካ። ሶ እዚ ናይ ሚድል ኢስት ጂኦፖለቲክስ ኣጋጢሙና ዘሎ the main እዚኣ ኸ ና ኦይል ራይዎ ኣብቲ ብኡ ዘሎ ኣብቲ ወደባት ኣብኡ ዘሎ ኣብ መንጎ ኢራን ኤንድ እስራኤል ኣብቲ፣ ሶሪ፣ ኣብ መንጎ ኢራን ኤንድ በዓል ኢራቅን ዘሎ ኣብቲ ስትሪፕ ሃዛርድ ትበሃል ቦታ ብኡ ዝሓልፍ፣ በዚ ቦታ እዚ ዝሓልፍ ከባቢ 21 ሚልዮን ፊስቶ ኦይል ኣብ መዓልቲ ይሓልፍ። ናይ ኩለን ናይ በዓል ስዑዲ ዓረብ ናይ ካልእ ካልእ ናብ ሙሉእ ዓለም መፅእ። ሶ እንድሕር እዚ ኩነታት ኣብዚ ተፈጢሩ እዚ ካት ክኸውን እዩ። እንድሕር ኣብዚ ካት መፅዩ ኣብ በዓል ሬድ ሲ እውን ኣጋጢሙ ነይሩ። ኣብ በዓል ሬድ ሲ እንድሕር ካት መፅዩ ሳፕላይ የብልካ፣ ንባዕሉ ዝመፅእ ንብረት እውን የብልካ። ጥራይ እቲ ኣብ ኢራን ዘሎ ጥራይ ዘይኮንና ክንዛረብ ዘለና ንሕና ኣብ ኢራን ዘሎ ኦይልስ ካብኡ መበል ሻውዓይ ደረጃ ኣብ ዓለም ኦይል ተፍሪ ኢራን ነው። ናታ ኦይል ጥራይ ዘይኮንና ክንርኢ ዘለና። ኦኬ፣ ናይ ራሻ ኣጋጢሙ ኣሎ ኦይል ናታ ከዓ እንድሕር ኣጋጢሙ፣ ኦኬ፣ ናይ በዓል ስዑዲ ዓረብ ናይ ካልእ ካልእ ከነምፅእ ንኽእል ኢና። ኦኬ፣ ናተን ከነምፅእ ከዓ እንድሕር በቲ መንገዲ በዚ ባሕሪ ብኡ ዝሓልፋ ኮይነን እዚ እንድሕር ውግእ ተፈጢሩ፣ so where we gonna get oils? No, USA ንባዕላ ሪዘርቭ ኦይል ሙሉእ ተጠቂማታ እያ። We don't have, I think so, I don't know፣ ሕጂ ኣፕዴት የብለን እምበር እቲ ሪዘርቭ ኦይልስ ኣብ ዝሓለፈ ምስ ከበረ ብሙሉእ ተጠቂሞምሉ እዮም ብሰንኪ ናይ ራሻ ማለት እዩ። So ሪዘርቭ ማለት ተዓቀብካዮ ወይ ከዓ ስቶሬጅ ዝገበርካዮ። So what we gonna do? No oils። ኦይል ተዘየልዩ እቲ ዘሎ ውሕድ ኦይል ፕራይስ ሃይ፣ ፕራይስ ሃይ ንስ እንድሕር ዋጋታት ሃይ ክኸውን እዩ። ንሱ ዋጋ ሃይ እንድሕር ኮይኑ ኩሉ ነገራትና ከዓ ሃይ ክኸውን እዩ፣ ክሳብ ሰርቪስ ናበል። Then ሰርቪስና ከዓ ማች ሃይ እንድሕር ኮይኑ ኢንፍሌሽን ኣዝቕባበት መፅያ። So number one is very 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 ተኣሽሙ። By the way ኣብኡ ከለኹ ናይ ጂኦፖለቲክስ ኣብ ሰዓት እዚ ኢራን ኣነ ግብረ መልሲ ኣይምልስን እየ ኣነ ዝብል ርእይቶታት እዩ ዘሎ። ምክንያቱ ከተፅንዖ እንደልያ ስሎው ክኸውን ይደልየ። ኣነ ናብ ካልእ ናብ ሳልሳይ ኩናት ዓለም ናብ ካልእ ዝምርሕ ክኸይድ የብለይን ዝዓይነቱ መልስታት እዩ ዘሎ። እዚ ግን ተኣምኖ ማለት ኣይኮነን፣ ግን ኩሉ ነገር ተረጋጊኡ ኣሎ so far። So ከም ዘይትምልስ እያ ፈቲና። ብመን ጌራ ክትምልስ ግን በተን በዓል ሃዝባል and በዓል ሊባንን ዘለዋ በተን ካልኦት ጌራ። ንሰን ግን ሒነ ናይ ኢራን ክንፈዲ ኢና ክንምልስ ኢና እየን ዝብላ ዘለዋ። So far ኢራን ግን ኣነ ክምልስ ሓሲበ ነረ ግን ኣይምልስን እየ፣ ጠጠው ከብለይ ነቲ ነገራት ከረጋግኦ እየ ዝብል መልሲ እያ ፅሒፋ ዘላ ኣኮርዲንግ ክሳብ ትማሊ። እንድዒ ሎሚ ብዛዕባኦም ሪፖርት ረኣኹ። ክሳብ ትማሊ ግን ከምኡ ዝነበሮ። So ነገራት ናብ ምርግጋእ ይመስል። ንሳ ኢራን እንተዘይመሊሳ እስራኤል ኦልሬዲ ክትገብሮ ዝግበር ገለ ኣብቲ ናይ ኒኩለር ፋሲሊቲ እያ ሰዲዳ ማለት እዩ። ኣብኡ ዕንወት እንታይ ኣፍጢራ እንታይ ገይራ ግን ስቲል ሎማዓንቲ ሪፖርት የብለይን ኣይረኣኹን። ስጋብ ትማሊ ግን ዋላ ሓንቲ እቲ ዕንወት ዝበሃል ከም ዘይነበረ ከም ዘይተረኣየ እዮም ዝገልፁ። So እዚ እንድሕር ተረጋጊኡ ኢና ዘለና፣ እዚ ነገር እዚኣት እንድሕር ተረጋጊኡ ስታክ ማርኬትና ስፔሻሊ በዓል ቢትኮይንስ could be okay። እቶም ሃይ ሪስክ ብዚ ፅልዋ ዘምፅኦ እቲ ካልእ እቲ ስቲክ ዝኾነ ናይ ኢንፍሌሽን በል ናይ ኢንተረስት በል ናይቲ ኢኮኖሚ ዳታ በል ናይተን ቁፅሪ 1ን ቁፅሪ 2ን ቁፅሪ 3ን ግን ስቲል ኣሎ ማርኬትና። ስለዚ እዚ እንድሕር ተወሲኹሞ ንሱ ከዓ መሊሱ ሃይ ክኸይድ ናብ ቢግ ዳመጅ ኢና ክንኣቱ ማለት እዩ። So at least ሲ ኣብታ ኢንተረስትን ገለን ጥራይ ምቅላስ ዝነበረ፣ ሕጂ ግን ናይ ጂኦፖለቲክስ ከዓ ሽግራት ተረኪብሎ ኣብቲ ቁጠባ ማለት እዩ። ኩሉ ነገር ክራውድድ ገይርዎ ፀሊእዎ ኣሎ። So ያ ናይቲ ጂኦፖለቲክስ እንድሕር ያ እንታይ ክብል ሕጂ እቲ እንድሕር ቁጠባ ኣብ ኣትሊስት ኣብ ጂኦፖለቲክስ እንድሕር ኣጋጢሙ ማርኬት ናበይ ይኸይድ ንዝብል፣ let me see this. ያ ኣብ ግዜ ኩነታት ኣብ ዋር እንድሕር ኣጋጢሙ ራእዮ ትሪኦ ኣለኹም። ኣብ ኩሉ ሻዕ ናይ ካልኣይ ኩናት ዓለም፣ ኮሪያን ዋር፣ ቪየትናም ዋር፣ ሶቪየት ኣፍጋን ዋር፣ እዚ ማርኬት ወይ ከዓ በዓል S&P ኢንደክስ እቲ መስል ብኡ ትስታዲ ትገብሮ ማርኬት እንታይ ዓይነት ተመላሲ ተረኪቡ ማለት እዩ፣ እንታይ ዓይነት ሪተርን ገይሩ። So ብምሉእ ይፅሎ እዩ። On average about 7%, 8% እዩ ማርኬት መሊሱ። ስለዚ ንኣብነት ጥራይ ኣብ ካልኣይ ኩናት ዓለም almost 11.81 ተመላሲ ነይሩ። ኣብ ናይ ኢራቅ ዋር ከዓ 6.25። So እቲ ኩነታት ዘምፅኦ ኣብ ኩነታት እንድሕር ኣምፅዎ እዚ ነገር እዚ ንሪኦ ዘለና፣ እዚ ኩሉ እዚ ንብሎ ዘለና could be another way of danger ማለት እዩ። ንምንታይ ይመስልኩም? ዘይክንረኽቦ ንኽእል ኢና። እዚ ንኣብነት ላሰ ናይ ኢራቅ ዋር 6.25፣ ኦኬ፣ ናይ ጋልፍ ዋር 9.92፣ ክሳብ ናይ ካልኣይ ኩናት ዓለም like 11.81 ማርኬት ተመላሲ ገይሩ። ኮሪያን ዋር ድሓር ነይሩ 1928። ስፔሻሊ ናይ ኢራቅ ን ኢራን እንድሕር ኮይኑ ግን ራእይዎ ኣበይ ክሃስያ ይኽእል ነቲ ማርኬት። ነምበር ዋን እዚ ካልእ ተን ሪስክ ኢንቨስትመንት ላይክ በዓል ቢትኮይን it's gonna be down, way down ማለት እዩ። ቢትኮይን እንተሪኢኹማ በቲ እስራኤል መሳይል ዝሰደደትሉ መዓልቲ ናብ ክንደይ መፅያ ነራ? ናብ 61,300 እንድያ ገለ መፅያ ኣላ። So far ሕጂ እኳ ተረጋጊኣ ኣላ፣ ልዕሊ 64 ኣላ ማለት እዩ። So እቲ ሪስክ ኣሰት could be damage። S&P ኢና ንዛረብ ዘለና ኣሕዋት። S&P ሲ ተን 500 ካምፓኒታት ሲ ማዕረ ክንዲዚ ሪተርን ይገብራ ኣለዋ። ከባቢ 500 ኢና ንዛረብ ዘለና። ኩለን ኣቨሬጅ ኢና እዚኣታ። ኢንዲቪጁዋል ስታክ እንድሕር ጌርካ እሞ it's gonna be a big damage ማለት እዩ። So እዚ ጂኦፖለቲክስ is very, like, very tough ንቁጠባ ንማርኬት ማለት እዩ። ካልእ እቲ ጂኦፖለቲክስ ኣብ ካልእ ተዝኸውን ነይሩ maybe ደሓን። ኣብዚ ናይ ሃገራት ኣብዚ ናይ ሚድል ኢስት ግን እቲ ቀንዲ ካብ ሚድል ኢስት ንረኽቦ ኦይል እዩ። Like እዚ ኩሉ ባሕርታት ዝጥቀመሉ ብኡ እዩ። ኦኬ፣ ንሱ እንድሕር ጠጠው ኢሉ everything is gonna be damage ማለት እዩ። Okay, let's go ahead and then do it again. ኣርባዕተ ኢና በፂሕና ዘለና ኣሕዋት። እተን ኣርባዕተ ነጥቢ እተን ቀንዲ most important። Okay, number five፣ actually ፅባሕ ክገልፃ እየ ደሓን እዚኣ። ምክንያቱ እቲ ኮርፖሬት ኤርኒንግ እንታይ፣ ኮርፖሬሽን ኤርኒንግ ማለት እዩ፣ ናይተን ካምፓኒታት እቲ ዓንተቦ ዝበልናዮ ዝረኽብኦ at the end of the time መኽሰበን ማለት እዩ። ሓንቲ ካምፓኒ ኣብ ውሽጢ 3 ወርሒ፣ every 3 months፣ ኣብ ውሽጢ 3 ወርሒ፣ 3 ወርሒ፣ 3 ወርሒ እንታይ ገብራ እየን? 3 ወርሒ፣ 3 ወርሒ፣ እታ ዓመት ሲ ናብ ኣርባዕተ ማለት እዩ። 1, 2, 3, 4። ኣብ 3 ወርሒ ንኣብነት ካብ ወርሒ 1 ስጋብ ወርሒ 3 ዘሎ ፀብፃበን ሂባ እየን ኣብ ወርሒ 4 ማለት እዩ። ሕጂ ኔክስት ዊክ ጀሚረን፣ actually ላስት ዊክ ጀሚረን፣ ካብ ዝሓለፈ ዘን በዓል ኔትፍሊክስ ካልእ ካልእ ፀብፃበን ሂበን እየን። ኣብዚ 3 ወርሒ እዚ ክንዲዚ ከሲብና፣ ክንዲዚ ከሲርና፣ ትፅቢትና እዚ ነይሩ ንዝብል። ሕጂ ኮርፖሬት ኤርኒንግ ከዓ very important። እዚኣ ንበይና I will explain tomorrow፣ ፅባሕ በይና ኣብነታት እናምፀኹ እቲ ናምበርስ እናምፀኹ። ግን እዚኣ ከዓ ኣገዳሲት ኣሕዋት። ምክንያቱ ሓንቲ ካምፓኒ ትፅቢታ እንድሕር ዊከር ኮይኑ፣ ንኣብነት ኔትፍሊክስ ኣምፅኤልኩም ኣለኹ ኣብነት። ኔትፍሊክስ ካልእ ተፀቢያ ነይራስ ሕጂ ዊክ ትማሊ ዝረኸብናዮ ሪፖርት እዩ ማለት እዩ። ድሕርታ ካምፓኒ ኣነ ንኣብነት 6% መክሰብ ክህልወኒ ኣብዚ 3 ወርሒ እዚ ንብል። Q1 እንታይ እዩ ዝብል? ኣብታ ቀዳመይቲ Q1፣ Q2፣ Q3፣ Q4 ኳርተርስ ማለት እዩ እንዳበለ እዩ ዝገልፆ። ነታ ቀዳመይ 3 ወርሒ፣ ነታ ካልኣይ 3 ወርሒ። ሕጂ ናይ Q1 ናይ 2024፣ Q1 ከዓ ማለት ከዓ ካብ ወርሒ 1 ስጋብ ወርሒ 3 ማለት እዩ። Q2 ከዓ ካብ ወርሒ 4 ክሳብ ፕላስ ወርሒ 4፣ 5፣ 6፣ ክሳብ 6 ማለት እዩ። So ከምኡ እንዳበለ ሕጂ ንኣብነት ናይዘን 3 ወርሒ እዚአን Q1፣ let's say ሓንቲ ማርኬት ኣነ 6% ገይን ክገብር እዩ፣ ማርኬተይ ክውስኽ እዩ ኢላ ትፅበ ተነይራ፣ ኮይኑ ኣጋጣሚ ግን ትሕቲ እዚ ትፅቢታ እንድሕር መፂኡ፣ let's say 4% ክንብሎ ንኽእል ኢና፣ 3% ከሲባ ክንብል ንኽእል ኢና፣ ዋላ ኔጌቲቭ ፐርሰንት እውን ከሲባ፣ ኔጌቲቭ ኮይና እውን ክንብል ንኽእል ኢና። This is dangerous. So እንታይ ይፈጥር እዚ ከዓ? እቶም ኢንቨስተርስ፣ እዚ ኢንቨስተርስ እንታይ ይገብሩ? ነቲ ሸር ናቶም ክሸጥዎ ይጓየዩ ማለት እዩ። ምክንያቱ እታ ማርኬት ዲክላይን እያ ትገብር ዘላ፣ እታ ኢንዲቪጁዋል ስታክ ክትከስብ ዝግባእ ኣይትኸስብ ዘላ። ስለዚ ዲክላይን እያ ትገብር ዘላ። ስለዚ እንድሕር ዲክላይን ስታክ ኣጋጢሙ እቲ ፕራይስ ከዓ ዳውን ክኾን እዩ፣ ዋጋ ናይ ሓንቲ ሸር ማለት እዩ። እንድሕር ዋጋ ናይ ሓንቲ ሸር ፕራይስ ዳውን ኮይኑ ማርኬት ናብ ቅልውላው ይፈጥር። ሶ ራሽ ይገብር፣ ሰባት ክሸይጥ እዩ ዝጎዩ ናቱ ስታክ ኣብኡ ዘሎ። No, Netflix is down, like I have to get out ካብ ኔትፍሊክስ። ምክንያቱ ኔትፍሊክስ ከምዚ ገይራ ክልተ ወርሒ፣ ክልተ ኳርተርስ ወይ ከዓ ሰለስተ ኳርተር፣ ኳርተርስ እዚኣ ክትሕዝዋ ኣሕዋት፣ one, two, three, almost 6 ወርሒ 7 ወርሒ ዳውን ዳውን ጥራሕ ክኾን ኣሎ። ቁጠባ ክትዓቢ ዝግባእ ኣይዓበየትን፣ ዳውን ትኾነ። ሶ እንታይ ትኾን ንስኻ? ኢሪቴትድ ትኾን። በቃ ትስንብድ፣ ሴፍ ኣይኮንካን፣ ትሸጦ። እንድሕር ሸጥካ ገንዘብ ተውፅእ ኣለኻ ካብታ ቁጠባ፣ ካብታ ማርኬት ማለት እዩ። ስለዚ ንሳ ፕራይሳ እንዳወረደ ከዓ ይወርድ ንዓ ገንዘብ እንድሕር ተውፅእ ኣለኻ። ስለዚ ኤርኒን ዊክ እዩ። ካብ ላስት ዊክ ጀሚሩ ብምሉእ እዚ ለንቀነይ ክሳብ እዚ ክልተ ሰሙን እዚ ናይ ኤርኒን ናይ ኩለን ፀብፃብ ዝገብራሉ ተን ካምፓኒ እዩ። እዚ ከምፀየ ካብ ፅባሕ መስሊ ፅባሕ እንታይ ክንብልና፣ እንታይ እዩ እቲ ቀንዲ እቲ ዝመፀ፣ then ካብ ፅባሕ ከዓ ክነምፀ ኢና። በዓል ተስላ እዚአን ኩለን AI ካምፓኒ ሕጂ ኔክስት ዊክ ኣለወን ማለት እዩ። ኩለን በዓል ኤንቪዳ ካልእ ካልእ ብምሉአን ኣለወን። ሶ እንታይ ናበይ ከዳ ኣብኡ ንእሽተይ ትምህርቲ ክነውርድ ኢና ማለት እዩ። ስለዚ እዚኣ እታ ኤርኒን ከዓ ኣገዳሲት እያ። እንድሕር ቁጠባ ይኸይድ ኮይኑ፣ እንድሕር ዋጋ ክኸስብኦ ዝኸስብኦ ነበራ እንድሕር ዳውን ይኸይድ ኮይኑ፣ so you gotta rush፣ ኢንቨስተርስ ኩሉ ሻዕ ይወፁ ማለት እዩ። ምክንያቱ ንስኻ ኢንቨስት እንድሕር ጌርካ እኮ ነዛ within a minute ሊኩዴት እንድሕር ትገብሮ ኮንካ፣ እቲ ናትካ ገንዘብ እንድሕር ትሸጦ ኮንካ፣ ገንዘብ የብላ እንታ ካምፓኒ። ገንዘብ ተዘይብላ እንታይ እያ ክትከውን ማለት እዩ? ዋላ ሓንቲ ክሰርሕ ኣይትኽእልን ማለት እዩ። ኣታዊ እንድሕር ገንዘብ ዘይብላ ልክዕ ከምዚ ባንክ ዘጋጥሙ ናብ ቦንድ ናይ ባንክ ሲ ዳውን እንድሕር ኮይኑ ኣብቲ ባላንስ ሺት ምስ ረኣኻዮ እንታይ ይገብሩ? ኩላ ናብ ባንክ ከይዳ ገንዘባ ከተምፅእ ትፍትን፣ ሰብ ትጎይ ማለት እዩ። ዛስ ባንክ ራን ማለት እዩ። ስለዚ ገንዘብ ተዘይብላ ባንክ እንድሕር ሰብ መፂኡ ዲፖዚት ዘይገብረላ ኮይኑ፣ እንድሕር ገንዘብ ኩሎም ክወስድዎ ኮይኖም ከዓ ክሎዝ ኣውት፣ ባንክራፕሲ። ኦኬ፣ ስለዚ ያ ለስ ዋት ንኣብነት ናይ ኔትፍሊክስ ዘምፀኹ ኣብነት ግን እዚኣ ብዝያዳ ፅባሕ ኣወል ከነምፃ ኢና ኣሕዋታ፣ ብክላስ ከነምፃ ኢና፣ እዚኣ ክንምህራ ኢና ማለት እዩ። ሶ ትማሊ ናይ ኔትፍሊክስ ማለት እዩ ላይክ ማች 9.6% ስታክ ዳውን ኮይኑ ብትማሊ። ምክንያቱ ትፅቢት እቲ ሚስ ጌራቶ እዩ። እቲ ዲስኣፖይንት ኮይኖም ኩሎም እቶም ስታክ ኢንቨስተርስ። ምክንያቱ እቲ ሬቨኑ እቲ እቶት ተፀበዮ በቃ ዳውን ኮይኑ። ሶ እዚ ናይ ባዕሉ ውሽጣዊ ነገር ኣለዎም። እቲ ንኣብነት ክንደይ እዮም ከሲ I think so. Okay, Netflix guided the second quarter revenue is 9.49 billion, then a mixed estimate 9.51 billion ሚስ ገይሮም። This is a lot. So big miss ማለት እዩ። ግን እንታይ ኢና ንብል ዘለና ሕና? It's an average ክንደይ እያ ከሲባ፣ ክንደይ እያ ከሲራ፣ እዚ in general in detail ኣሎ። ብዙሕ ኣየንበብኮን ኣሕዋት፣ እዚ ግን ዳውን ከም ዝኾነ ጥራሕ እየ ፈሊጠ ዘለኹ። ንምንታይ ምስልኩም we don't have time ነዚ ብምሉእ በይኑ ክንገልፆ ስለ ዝንኽእል ማለት እዩ። ክንደይ እያ ዳውን ገይራ ኔትፍሊክስ፣ ክንደይ ፐርሰንት እያ ዳውን ገይራ? ብሓፂሩ እቲ ትፅቢቶም ኣይረኽቦን። Just an average it's down ማለት እዩ ኔትፍሊክስ። So እዚኣ ግን ፅባሕ ክላስ ሒዛ ክመፅእ እየ በይና። So ናይ ፅባሕ ካብ ፅባሕ ሰሙን እዚ ከዓ ብሓፂሩ ካብ ሶኒ ሰሉስ ረቡዕ ዘሎ ሳምንቲ ኩለን ናይተን ኤርኒን ካምፓኒ ዘምፃየን ዝገብራሉ ግዜ እየን ማለት እዩ። So that's why እቲ ቁጠባ ንሱ ኣዝዩ ኣገዳሲ ምዃኑ ኢና ንገልፅ ዘለና። Okay, out of the way ንዛ number ካልእ እቲአን ሓሙሽተ እየን ተን ቀንዲ ኢምፖርታንት ኣብ ሰዓት እዚ ጋጢመን ዘለዋ። Just house clean ካልእ ማለት ፀሊዎ እኳ እንተዘይበልና ግን ክፀልዎ ዝኽእል ንኣብነት እዩ። ንኣብነት ኣብ ኣሕዋት ኣብዚ ሰዓት እዚ እንታይ ኢና ዘለና? ኣብ ናይ ታክስ ሲዝን ትማሊ ዕለት 10 ዕለት ንኣብነት ወርሒ 4 ዕለት 15 ንሕና ላስት ኤንድ ናብ USA ታክስ ተገብረሉ እዩ፣ ታክስ ተስርሓሉ እዩ ማለት እዩ። So ኣብዚ ሰዓት እዚ ኣብዚ ናይ ወርሒ 4 ዕለት 15 ክሳብኡ ዘሎ ናይ ታክስ ሲዝን እዩ። ኦኬ፣ ናይ ታክስ ሲዝን እንድሕር ኮይኑ ኩልኻ ፋይል ትገብረሉ ታክስ እንድሕር ኮይኑ at least እንድሕር ኤክስተንድ ተዘይጌርካ ስጋብ ወርሒ 10 ታክስ ናትካ ክትሰርሓሉ ማለት እዩ። ኤክስተንድ ትገብሮ ትኽእላ። እዚ ናይ ታክስ ሲዝን ከዓ ፅልዋ ኣለዎ ን Q1፣ ነታ Q1 ንብላ ዘለና ናብዚ ሓደ ወርሒ ክሳብ ሰለስተ ዘለዋን ፅልዋ ክፈጥረሉ ይኽእል እዩ። ምክንያቱ ሰብ እንታይ ክገብር ይኽእል እዩ ማለት እዩ። ዝኾነ ሰብ ኦፍሴት ክገብሮ ይኽእል እዩ። ነቲ let's say ስታክ ብዙሕ ሰብ ክሸይጥ ይኽእል እዩ። ሓደ ዝኽፈል ገንዘብ ክህልዎ ይኽእል እዩ። ናይ ቀረፅ ክኸፍል፣ እቶም ኢንቨስተርስ ኢና ንዛረብ ዘለና ንሕና፣ ብዛዕባ ቢሊዮነርስ ኢና ንዛረብ ዘለና። ሓደ ብዙሕ ገንዘብ ዝኽፈል ክህልዎ ይኽእል እዩ። ናይ ታክስ ክሳብ ዝኾነ ታክስ ክትከፍል ኣለካ ሕጂ። ካሽ ዘይብሉ ሃንድ እንድሕር ኮይኑ ካሽ ከምፅእ ኣለካ ማርኬት። ደን እንድሕር ስታክ ትሸይጥ ኣሊኻ ነቲ ኩሉ ፅልዋ ትሕድሮ ኣለካ። ሕጂ ብዙሕ ሰብ እንድሕር ስታክ ሸይጥ ኣልዩ እንታይ ገብር ኣሎ? ፅልዋ ነቲ ሸርስ ነቲ ስታክ ሎወር ይገብሮ ኣሎ። ሓደ ንዝኸፍሎ ገንዘብ ደልዩ ስታክ ክሸይጥ ይኽእል እዩ ሓደ። ካልኣይ ነገር ከዓ ነቲ ሎወር እንድሕር ኣልዎ፣ ንኣብነት ሎወር ወይ ከዓ እቲ ካምፓኒታት እቲ ከምቲ ዝድለይ ሃይ ዘይከደ ካምፓኒ፣ ለሰይ ተስላ ንበላ፣ ተስላ ሎወር ኮይና ኣላ ብሙሉኣ ትሪኢኹማ ኦልሞስት 2 ወርሒ 3 ወርሒ ኮይና ኣላ። ሕጂ ብዙሕ ሰብ ናይ ሸር ናይ ተስላ ይሸይጥ። ንምንታይ? ኦፍሴት ዝበሃል ኣሎ። ለሰይ ገይን ጌርካ ንበሎ ኢንካም ይሃልወካ፣ እቶም ዓበይቲ ኢና ንዛረብ ዘለና፣ ለሰይ 1 ሚሊዮን ኢንካም ይሃልዎም ሓደ ሰብ፣ ሓደ ኢንቨስተርስ። ኦኬ፣ ናይዚ ቀረፅ ክኸፍል እዩ። ኦኬ፣ ናይዚ ታክስ ክኸፍል እዩ። ሓደ ናዚ ታክስ ንክኸፍል ካሽ ዘይብሉ ካልእ ስታክ ኢንቨስተር እንድሕር ኮይኑ ስታክ ክሸይጥ እዩ ማለት እዩ። ኦኬ፣ ሓደ ስታክ ሸይጡ ነዚ ክፍሊት ከምፅእ 25 ፐርሰንት ንበሎ 200 300 ሺሕ ሓደ። ካልኣይ ነገር ከዓ እንድሕር 1 ሚሊዮን ክኸውን ፕሮፊት ኣለዎ ኮይኑ፣ ካፒታል ገይን ኣለዎ ኮይኑ፣ ሰብዚ ካፒታል ገይን ኢና ንብሎ። ሶ ካፒታል ገይን ክሳብ 1 ሚሊዮን ከለዎ እንድሕር ኮይኑ እተን ከሲርዎን ዘሎ ስታክ ክሸጠን ይኽእል እዩ። እተን ዝኸሰረን ስታክ እንድሕር ሸይጡ ነዚ ኣትሊስት ዲዳክት ይገብሮ ካብዚ ማለት። ለሰይ ዝኸሰረ ናይ 500 ሽሕ ስታክ ክህልዎ ክእላ። ስለዚ 500 እንድሕር ካብ 1 ሚሊዮን ኣጉዲልካ 500 ሽሕ ኣለዎ ሰብዚ ማለት እዩ። ሶ ናይዚ ጥራሕ ቀረፅ ይኸፍል። ሶ ቱ ወይስ ክጥቀምሉ ይኽእሉ እዮም። ከም ወያ ዝበልኳ እዚ ገይን ገይሮሞ ዘሎ ካሽ ተዘይብሎም ኣን ሃንድ ስታክ ሸይጦም ነቲ ክፍሊት ናይ ጋቨርንመንት ለሰይ ናይዚ ንበሎ ኣን ኣቨሬጅ 20 ፐርሰንት ይኸፍል ንበሎ፣ 20 ፐርሰንት ኦልሞስት 200 ሽሕ ኣን ኣቨሬጅ ማለት እዩ። እዚ ሰብ እዚ 200 ሽሕ እንድሕር ክኸፍል ደልዩ 200 ሽሕ ንክኸፍል ስታክ ሸይጡ ነተን 200 ክኸፍለን ይኽእል ሓደ። ወይ ከዓ ብዙሕ ምኽፋል ናይ 1 ሚሊዮን ካብ ዝኸፍል ከዓ ነተ ሎወር ዝኾነት ስታክ ናቱ፣ ነታ ዳውን ኮይና ዘላ ስታክ፣ ነታ ካብኣሲ ከሲርዋ ዘሎ ስታክ ከዓ ይሸጣ። ንሳ እንድሕር ከሲሩ ለሰይ ክሳራይ ኣነ 500 ሽሕ ይብል። ነቲ ክሳራ 500 ሽሕ ካብዚ 1 ሚሊዮን ዲዳክት ይገብሮ ነቲ ታክስ ማለት እዩ። ከምኡ ከዓ ክጥቀሙ ይኽእሉ እዮም ሰምሃው። ስለዚ ንስኻ እዚ ኣብዚኣ ከሲብካ ኣለኻ፣ እንድሕር ከሲብካ ሸጥካ ኣሊኻ ቀረፅ ምኽፋልካ ኣይተርፈካን እዩ። ኣብዛ ሓንቲ ካምፓኒ ግን ከሲርካ ኣለኻ፣ እንድሕር ከሲርካ ንሳ ነተ ዝኸሰብካ ኦፍሴት ትገብረልካ። ያ እዚ ናይ ታክሲ ቴክኒካሊ ድሓን ኣብ ቀፃሊ ቀስ ኢልና ክንሪኦ ኢና። ድሓን እንዳብራህናዮ እንዳምሃርናዮ ክንከይድና ኣሕዋት። ስፔሻል እዚ ናይ ታክሲ ብዙሕ ብዙሕ ከም ንሪኦ ዳውን ከም ዘለና ኢና ርኢናዮ ዘለና። ሶ ብዙሕ ክንምህር ኢና ድሓን ኣብኡ። ሶ ኦፍሴት ገብረልካ ማለት መክሰብስ ኣለካ። ኔጌቲቭ ስታክ ሸጥካዮሲ በቃ ካብቲ ኢንቨስት ገበርካዮ ካፒታል ጌን ዘይኮነ ካፒታል ሎዝ ጌርካ ኣለካ። ታሕቲ ዳውን እንድሕር ጌርካ ነቲ ካልእ ዝኸሰብካዮ ኦፍሴት ይገብረልካ ማለት እዩ። ካልእ ንሳ እዚ ጀስት ሃውስ ክሊኒንግ ማለት ከጋጥም ይኽእል ዶ ንዝብል፣ ያ ሲዝን ናቱ እዩ እሞ ከምኡ እውን ፅልዋ ክሕድር ይኽእል እዩ። ጀስት ልብል ማለት እዩ። ካልኣይ ሲኢኦስ፣ ሲኢኦ ናይ ሰለስቲኦም እንተሪኢኹሞም ናይ ኣማዞን፣ ናይ ላይክ ቼዝ ባንክ፣ እንደገና ናይ ሜታ ናይ ፌስቡክ ማለት ሰለስቲኦም ሲኢኦ ስታክ ክሸጥቆን እዮም። ሶ እዚ ከዓ እንታይ ክገብር ይኽእል እዩ? ንገሊኦም ኢንቨስተርስ ከምዚ ምሽ ኣለካ ሞር ዲፕ ኣፍልጦ ዘይብሎም ኢንቨስተርስ ዋይ እዩ ላይክ ጀፍ ባዘን ዝሸይጥ ዘሎ ናይ ኣማዞን ሓላፊ፣ ዋይ እዩ ናይ ፌስቡክ ዝሸይጥ ዘሎ፣ ዋይ እዩ ናይ ስሙ ሃበኒ ናይ ቼዝ ባንክ ዝሸይጥ ዘሎ? ሶ እዚ ከዓ ኢሪቴትድ ወይ ከዓ ላይክ አንሴፍ፣ ሴፍ ውሑስ ዘይክገብረካ ይኽእል እዩ። እሶም እንድሕር ናይ ቢሊየንስ ኦፍ ቢሊየንስ ወይ ከዓ ናይ ሚሊየንስ ኦፍ ሚሊየንስ ስታክ እንድሕር ዝሸጥዎ ኣልዮም ናቶም ዕላማ ክህልዎም ይኽእል እዩ። ንምንታይ እዮም ንዑ ሸይጦም እንታይ ይገብሩ ንዖም ምልከት። ኦኬ ሜቢ ንዖም ምልከት። ደን እንታይ ክኸውን እዩ? ዋ ስለምንታይ ንሶም ገለ ነገር ክመፅእ እዩ ማለት ኢልካ ከዓ ሽዑ ትጓየ ናብቲ ስታክ ክሸይጥ ንስኻ ከዓ። ደን ስታክ ምስ ሸጥካዮ ከዓ ንስኻ ከምኡ ዝበልናዮ እንድሕር ገንዘብ ካብታ ማርኬት ካብታ ካምፓኒ ተውፅእ እንድሕር ኢልካ ናይ ግድን እታ ካምፓኒ ክፅሎ። እታ ካምፓኒ ትሕጎስ ገንዘብ ምስ ኣእተኻላ ጥራሕ ኢኻ። ገንዘብ ተእቲኻላ ገንዘብ ራይት ይኸውን። እንድሕር ገንዘብ ተውፂእኻ ከዓ ከምዛ ሕሰብዋ ሴቭ ገንዘብ እንድሕር ሴቭ ንገብር ኣለና ክብርኸልና እዩ። እንድሕር ነውፅእ ኣሊና ከዓ ዳውን ክኸውን እዩ። ልክዕ እዚ ከዓ ስታክ ከዓ ከማይ ልክዕ ኣነ እንድሕር ሸይጠ ንኣብነት 100 ሽሕ እንተሊኒ ያ ዋላ ዕሽሪት ይኹን ቁሩብ ይፀልዋ እዩ። ኣነ እንተሸይጠ ሓደ ተሸይጠ ሓደ ተሸይጡ እንዳፀለወ ይፀልዋ ማለት። ስለዚ እሶም እቶም ሲኢኦ ምሻጦም ከዓ ሓደ ቁሩብ ፅልዋ ክፈጥር እውን ክኢሉ ይኸውን እዩ። እዚ ናት ዳውን ይገብሮ ኣሎ ማለት እዩ። ግን ኣትሊስት ነቲ ንሰብሲ ምስቲ ዘሎ ሰብ ገለ ክመፅእ እዩ ማለት እዩ። ኣብዚ ቁጠባ እዚ ገለ ክመፅእ እዩ ኢሎም ክፈርሁ ይኽእሉ። ንኣብነት ዛክ ኒርሊ ሃፍ ቢልዮን ዶላር ኦፍ ሜታ ሸይጡ እዩ ማለት ሃፍ ቢልዮን ኣለና 500 ሚሊዮን፣ ሃፍ ቢልዮን 500 ሚሊዮንስ ማለት እዩ። ሶ ኣብዚ 2 ወርሒ ሶ ዛክ ክሳብ ክንድዚ ይኸውን ሸይጡ። ያ ብዙሕ ሰብ እንታይ ክገብሮ ይኽእል እዩ? ኦ ያ ማዕረ ክንዲ ዛክ ሸይጡ ዋይ ግን ስለምንታይ ልዕሊ ሃፍ ቢልዮን ይኸውን ዶላርስ ሜታ ሸይጡ? ስለምንታይ እዚ ክሳብ ክንዲዚ ይኸውን ገንዘብ መሸጣ ኣውዒሉ ኢልካስ ገለ ሰባት ክስንብዱ ይኽእሉ። So ሓደ ንሱ ማለት እዩ። ጀፍ ቤዘን ናይ ኣማዞን እዚ ጋ like ራእይዎ እቲ ሃፍ ቢልዮን እቲ 500 ሚልዮን እዩ ናይ ፌስቡክ። እዚ ግን 2.4 billion in Amazon stock ሸይጡ። This is a lot, right? ልዕሊ 50 ሚልዮን ሸርስ ማለት እዩ። ሕጂ እዚ ከዓ እንታይ ክገብረካ ኸሊ you know ከም ሰብሲ ሓለፍቲ እዮም፣ CEO እዮም እዚኣቶም፣ ንሶም እዮም ተን ካምፓኒ ራን ዝገብርዎ። ሶም ክሸጡ ከለዉ እታ ካምፓኒ እንድሕር ንፉዕ CEO ኮይኑ ይህበካ ገንዘብ ይኸስበካ ማለት እዩ። ሕማቕ ማናጀር እንድሕር ኮይኑ ማናጀር በቲ ዝርዳእና ድሓን ንብሎ ሕማቕ ማናጀር እንድሕር ኮይኑ ከዓ ሕማቕ ማናጀር እሱ ተዘይከስብ ኣይኸስበካን እዩ። ስለዚ ዋይ እዮም ባዕሪ ክንዲዚ ስታክ ዝሸጡ ስለምንታይ ኢልካ ከዓ ቁሩብ ክትጠራጠር ትኽእል ማለት እዩ። ሓደ ንኣብነት ጀፍ ቤዘን ማለት እዩ። መርገንስ ናይ ቼዝ ባንክ ከዓ ንህለኩም this guy is like almost 183 million ይኸውን ሸይጡ ማለት እዩ። So ከባቢ ናይ 183 ሚልዮን ይኸውን ሴልን ናይ ቼዝ ባንክ ስታክ። So እዚ ከዓ ንባዕሉ ሓደ you know ፅልዋ ከፈጥረልካ ይኽእል እዩ ማለት እዩ። ስስተላ even ድሕር ደሚርካ ናይ ክንዲ ዝወርሒ ናይ ክንዲ ዝወርሒ እንዳበለ ይኸይድ እዩ። So in general እዚ ክሊን ሃፍት ማለት ከጋጥም ይኽእል ዶ ንዝብል ሕቶ ያ ነቲ ማርኬት ኣትሊስት ክፀልዎ ክእል እዩ። ዋላ እንተዘይፀልዎ ኢንዳይሬክት ንዕኡ ሪኦም ዝኸዱ ንዕኡ ፈርዎ ኖ like ከምዚ ገይሩ ሸይጡ ዋይ ግን ናይ CEO ናይዚኣ ማርኬት እዚኣ ከምዚ ሸይጡ ኣነ ዘለኒ ስታክ ክሸይጥ እየ ናብዚ ክቐይር ናብዚ ክኸይድ እንዳበሉ ሰቡን ክኸይድ ይኽእል እዩ ማለት እዩ። ካልእ ዋላ ቴክኒካሊ ነቲ ማርኬት የውድቆ እዩ እንተዘይበልና in future ግን in future ቁሩብ ከውድቆ ዝኽእል ከዓ ናምበር 3 ከዓ USA debt ኣሕዋት ዕዳ ናይ USA ዘለና ኣብ ሰዓት እዚ ዕዳ ናይ USA ብጣዕሚ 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 ካብ ቁፅፅር ንላዕሊ እዩ ኮይኑ ዘሎ። ስለዚ እዚ ናይ ዕዳ ናይ USA ከዓ ሓደ ነቲ ማርኬት እቶም ኢንቨስተርስ ንበለን በዓል ቻይና በዓል UK በዓል ጃፓን ኣብ ናይቲ USA ዝነበረን ናይቲ ማርኬት ናይ USA ዝነበረን ዳርጋ እንታይ እንዳኾነ እዩ ዝኸውን ዘሎ ሎው እንዳኾነ እዩ። እዋ ናይ USA ሲ like 4.5 ትሪልዮን እንዳእተወት እንደገና 6.5 ገፃ ትሪልዮን እንድሕር ወፃኢ ትገብር ኣላ ኮይና almost ናይ ክልተ almost what the hell is doing this in here? Almost ናይ 2 ትሪልዮን ይኸውን ዕዳ ኣብ ዓመት ትገብር ኣላ። ስለዚ እቲ ዕዳ ልዕሊ 34 ትሪልዮን ዘሎ እንዳወሰኸ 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 ይኸይድ ኣሎ። ስለዚ ድሕር ዕዳ ኣልዎም ኮይኑ እንደገና ናይዚ ዕዳ ከባቢ 1 ትሪልዮን እንድሕር ዝኽፈል ኢንተረስት ናይ ወለድ ጥራይ እንድሕር ኣለካ ኮይኑ ኢንቨስተር ኣይኣምነካ especially international investors. I know like very strong economy ናይ USA ክንብል ንኽእል ኢና ምክንያቱ it's a big of asset ናታ GDP ልዕሊ 21 ትሪልዮንስ ኣሎ ማለት እዩ። እሱ ይኮነ ማተር ኦኬ ግን ድሕር ዕዳኻ እንዳዓበየ ዓበየ ኮይኑ ኦኬ መስል እዚኣ ኮንሰፕት ክትሕዝዋ ንኽእል ኢና ኣሕዋት ካብ ፐርሰናል ማለት እዩ። ንሕና ወፃኢታትና ካብ ኣታዊታትና እንድሕር በዝሕ ኮይኑ very damage every day like print money ኩሉ ሻዕ ፕሪንት ዝኸውን ዘሎ ገንዘብ ኩሉ ሻዕ ሕጂ ንባዕሉ ንእስራኤል ዝዳሎ ዘሎ ገንዘብ ሲ መዓት እዩ። ኣይሓለፈን ከነሕልፎ ምስ ሓለፈ ከነምፃልኩም ኢና እምበር ንዩክሬን ዝዳሎ ገንዘብ መዓት ንእስራኤል ንባዕሉ ነዚ ኩሉ መሳርሒ ንመሳይል ዶ ንገለ ደልካ ዝዳሎ ዘሎ መዓት ኣብ ኮንግረስ ኮሚኒኬት ገብሮ። So what is the plan? Like what do you want? ኦኬ እቲ ዶላር ሲ እንታይ እዩ ክኸውን ዝድለ ዘሎ? ኦኬ ማዕረ ክንዱ እንድሕር ፕሪንት እንዳገበርካ ትኸይድ ኮንካ ገንዘብ ማዕረ ክንዱ ፕሪንት እንድሕር ኮንካ ኢንቨስተርስ ዘይከኣምነካ ይኽእል እዩ። እቶም ኢንቨስተርስ ክወፁ ይኽእሉ እዮም። ስፔሻሊ ናይ በዓል ቻይና ዘሎ ገንዘብ ልዕሊ ከባቢ 2 ትሪልዮን ኣሎ። ናይ በዓል ዩናይትድ ኪንግዶም ዘሎ ገንዘብ ኣብቲ ትሬጀሪ ቦንድ ከምኡ ኣሎ። ናይ በዓል ጃፓን ኣሎ። ናይዘን ሰለስተ ሃገራት ምዚኣን ሃይ ገንዘብ እዩ ዘለና ኣብዚ 34 ትሪልዮን ዘለና ማለት እዩ። So ሰባት እዚኣተን ገንዘብ እንዳሰሓባ ክስሕባ ይኽእላ። So እሰን እንዳሰሓባ እንድሕር ስሒበን እቲ ቫልዩ ኦፍ ዶላርስ ትርጉም ዘይብሉ ክኸውን ይኽእል እዩ ፅባሕ ንግሆ። Of course value of dollar እንድሕር ዳውን ኮይኑ ንUSA ፅቡቅ እዩ ነዚ ዘለዋ ዕዳ it's okay, right? ኢንፍሌሽን ግን ኢኮኖሚካሊ እንድሕር ዘይትእመን ኮይና እዛ ሃገር እዚኣ እንድሕር ኢኮኖሚካሊ እንድሕር ዘይትዓቢ ኮይና እውን it's very hard feedback ንዕኡ ንክትከፍሎ እውን ሽግር ክፈጥረላ ይኽእል። እዚ ሲ I think so like ከባቢ ናብ ከባቢ ካብ ዘለና let me see, I have a source. ባጀት ኦኬ ራእዩ ትሪኡ ኣለኹም ዶ? ኦልሞስት ሕፅረት ኣብ 2024 ከባቢ 1.6 ሕፅረት ገንዘብ እሱ ዝኣተወ 4.9 ሬቨኒው ተገይሩ ኣብ USA ማለት ዝኣተወ፣ እዚ ኩሉ ካብ ታክሲ ንኸፍሎ ካብ ገለ ንኸፍሎ ኢና። ኣውት ዝወፀ፣ ኣውት ኦፍ ዝወፀ ካሽ ግን 6.5። ስለዚ 1.6 ሲ ንስኻ ኔጌቲቭ ኮንካ ኢኻ ወፂኻ ማለት እዩ። እሰላ ራይት መዓት ቢግ ማኒ እዩ። ሕጂ እዚ ኣየእምነካ። ነዚ 1.6 ካበይ መፅዩ? ፕሪንት ካበይ ደኣ? ምክንያቱ ኣታዊና እንድሕር 4.9 ትሪልዮን ንብል ኣለና፣ ወፃኢና ከዓ እንድሕር 6.5 ትሪልዮን ንብል ኣለና ከም USA። ካበይ መፂኡ እቲ 1.6 ፍልልይ ዘሎ ገንዘብ? ካብ ገንዘብ ፕሪንት ዝኾነ። That's not funny. So እዚ ተኣኪቡ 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 እንታይ ገብሮ ኣሎ? ነቲ ዕዳታት እዚ ኢን ዲቴይል ዝመፀ ማለት ነቲ ባላንስ ሺት ነቲ ዕዳታት ብጣዕሚ ሃይ እንዳገበሮ እዩ ዝኸይድ ዘሎ። So ሰብ ኣይኣምነካን። Look this፣ ካብ 2024 ክሳብ 2034 within 10 ኣብ ውሽጢ ሓደ ዓመት ኢና ንዛረብ ዘለና። USA እዚ ነቲ ዘለዋ ዕዳስ ከባቢ 10 ትሪልዮን ክትውስኸሉ እያ። 34 ዕዳ እንተሊና ሕጂ ሲ 44 ኣከባቢ ክመፅእ ማለት እዩ። ምክንያቱ ራእይዎ 1.6 ኣን ኣቨሬጅ እንድሕር ንስኻ 1.6 እንድሕር ኣን ኣቨሬጅ ትኸይድ ኣሊኻ ታይምስ ግበርዎ 12 ኣን ኣቨሬጅ ማለት እዩ። So this is gonna be like it's a lot, it's a lot. ናበይ ገፂ ክመፅእ we don't know ማለት እዩ። ሕጂ እዚ ንባዕሉ ንህለኩም እዚ ማለት ስቲል እዚ ናምበር ራእይዎ እንታይ ዝገብር ዘሎ እዛ ክሎክ እያ። Like life is right away right እዛ ክሎክ ስቕ ኢላ ትውስኻ ዘላ፣ ስቕ ኢላ ገንዘብ ትውስኻ እያ ዘላ። ትሪኦ ኣለኹም 5 4 5 ኣላ። እዚ ኣብ ኣይ ተሽሓትና ዘላ ራእይ ኣብዚኣ ከለና ጥራሕ 100 ሽሕ 100ን ገለን 100ን ገለን በፂሓ ንድከም። ካብዚኣ ሕሰብዋ እየ ዝብለኩም፣ ግደፍዋ መዚኣ። ካብዚኣ ጥራሕ እንተሓሲብኩማ ራእይዋ this is ድብር 8 9 ለሎ ኣድ እንዳገበረት እያ ትኸይድ ዘላ። እዚኣ ሎሚ ንኣብነት 34 ትሪልዮን ትብል ዘላ እንዳወሰኸት እያ ትውስኽ ማለት እዩ። እቲ ንኸፍሎ ናይቲ ኢንተረስት ጥራሕ ንህለኩም 1 ትሪልዮን ኣከባቢ በፂሑ ይብል ኣሎ። So far ኣብዚ ዘርእየኒ ዘለካ 810 ቢልዮን እንድዩ። ግን just this is according this source like yes debt interest payment reached 1 trillion ይብለና ኣሎ። 1 ትሪልዮን እንድሕር ናይቲ ዕዳ ጥራሕ፣ look this my friend ኣሕዋት፣ ናይዚ ጥራሕ ኢና 1 ትሪልዮን ናይዚ ዕዳ ጥራሕ ኢና ንኸፍል ዘለና። ናይዚ ዕዳ ጥራሕ እንድሕር 1 ትሪልዮን ትኸፍል ኣለኻ ኮንካ፣ okay, how about this? ናይ ሜዲካል ኣለካ 1.7 ትሪልዮን፣ how about ናይ ሶሻል ሴኩሪቲ ናይ ኣለካ 1.4 ትሪልዮን፣ alright, how about ናይ ወታደራዊ ናይ ፅዋር ናይ ገለ almost 1 ትሪልዮን። What do you do with this one? That's why 6.5 ትሪልዮን ዕዳ ክህልወካ ዝኽእል ማለት እዩ። This is the big ዕዳታት ዝኽፈል ንህለኩም ኣብዚ ላዕሊ ዘሎ ማለት እዩ። So እዚ in general እመፅእ ዘሎ። So who's gonna pay this money? We are as a taxpayers ማለት እዩ። ንኣብነት per citizens almost 130 ሽሕ ማለት እዩ። The per taxpayers 266። ነፍሲ ወከፍ ሲቲዘን ኣብ US ዘሎ ሲ ከባቢ 103 ዕዳ ኣለዎ ብለና ኣሎ። እንደገና ነፍሲ ወከፍ ታክስ ዝኸፍል ሰብ ከዓ ከባቢ 266 ሽሕ ዕዳ ኣለዎ በቲ ናይ ጋቨርንመንት። ሕጂ so the taxpayers are like ናይ እቲ ገንዘብ ታክስ ንኸፍሎ ንሕና like ናብቲ ሓደ ይኸይድ፣ ናብቲ ሓደ ይኸይድ፣ ናብቲ ሓደ ይኸይድ፣ ናብቲ ማርኬት ይኸይድ። እዚ ከዓ ነቲ ማርኬት ወይ ከዓ ነቲ ናይ USA in the future ቁሩብ kind of low ክገብሮ ይኽእል እዩ። እምነት ኣይክህልዎን እዩ ብዙሕ ሰብ። ኢንተርናሽናል ኢንቨስተርስ ኣይክኣምንዎን እዮም። ኢንተርናሽናል like ሃገራት ቻይና፣ ጃፓን፣ whatever ኣይክኣምንዎን እዮም። So እንድሕር ዘይኣሚኑ እቲ ነገራት እንዳተቐየረ ክቕየር ይኽእል እዩ ማለት እዩ። So yeah, this is in general ከምኡ እዩ ዘሎ እቲ ወረ ኣታ ወዲ ሓወቦይ። Okay, yeah, ነዊሕ ዶ ተዛሪብና? Right, okay, thanks guys. In general ንሰን እንተን ነጥብታት ነይረን ሎማዓንቲ why stock market ናይ ዝሳቐ ዘሎ። This is ኩሉ ንብሎ ፀናሕና ማለት እዩ። እዚ ናይ debt ዘርእየኩም ፀናሕኩ it's not like temporary ፅልዋ ዘሕድረልካ ኣይኮነን። In the future, yes, what will happen? Maybe, okay, yeah, our economy is still the same, it's gonna grow. Let's see. ናይ ቀዳማይ ኩናት ዓለም ናይ ካልኣይ ኩናት ዓለም ከይተረፈ ገንዘብ እዩ ዘሎ። እቲ ፅቡቅ ነገሩ እንታይ እዩ? እቲ ገንዘብ ዋላ ዕዳ እንተሃለወካ እቲ ኢንፍሌሽን እቲ ገንዘብ እቲ ቫልዩ ኦፍ ናይቲ ገንዘብካ ናይቲ ቅርሺ እንዳኸደ ስለ ዝኸደ ነቲ ናይ ዝሓለፈ ዕዳ ክትከፍሎስ very ቀሊል እዩ። ሲምፕል ላይ 3000 ከረዳእኩም ብዝቐለል ቃል ንስኻ ኣብዛ ሰዓት እዚኣ ሞርጌጅካ እንድሕር 3000 ትኸፍላ ኣሊኻ ንወርሒ፣ እታ ሞርጌጅካ ከዓ ን30 ዓመት ሴት እንድሕር ኮይና ኢንተረስታ ወለዳ ድሕሪ 5 ዓመት ሕጂ ትኽፈሎ ዘለኻ ድሕሪ 5 ዓመት ትኽፈሎ ዘለኻ ደሞዝ ሓደ ክኸውን ኣይክእልን እዩ፣ ክውስኽ እዩ። ስለዚ ድሕሪ 5 ዓመት ሕጂ እንድሕር 5000 ደሞዝ ትኽፈል ኣሊኻ ድሕሪ 5 ዓመት maybe 6000 ኣታዊ ክህልወካ እዩ። ስለዚ ነዛ ሕጂ ትኸፍላ ዘለኻ 3000 ድሕሪ 5 ዓመት ንዓኻ እንዳወሓደት እያ ክትውሕደልካ፣ ኖርማል እንዳኾነት ከምዚ ናይ መግቢ ስቤዛ እንዳኾነት እያ ክትከይድ ዋላ ድሕሪ 10 ዓመት ንብላ ማለት እዩ። ሕጂ እቲ ናይ ኢኮኖሚ ተርምስ ወይ ከዓ እቲ ናይ ኢንፍሌሽን ከምኡ እዩ። So እንታይ ኢና ዘለና ናይ ቀዳማይ ኩናት ዓለም ዝነበረ ዕዳ ሕጂ ንክትከፍሎ just pennies፣ ኖርማል እዩ። So ትራሽ ማለት እዩ። So እዚ ሕጂ ዘለካ ድሕሪ 10 ዓመት እውን so ትራሽ፣ ግን still keep adding። ሕጂ ናበይ ኢና ንኸይድ ዘለና ንባዕልና? እዛ ሕጂ ራይ ፌደራልስ ኢንተረስት ክቆርፁ ምስ ጀመሩ እታ ፕሪንት ማኒ ከዓ ኦን ክትከውን እያ። ሽዑ ከዓ ገንዘብካ ናብ ማርኬት ከእትዎ፣ ምክንያቱ ኩሉ ስኩዊዝ ዝገበርዎ። ስለዚ ኩሉ ገንዘብ እንድሕር ናብ ማርኬት የእትውሎም እቲ ዕዳና ከዓ ደብት እንዳኸደ ትኸይድ እዩ። ኦኬ፣ ያ ዕዳ ይሃለወና፣ don't worry, we are okay. It's just economical term እዩ። ጀሮም ፓወል ክዛረብ ከሎ it's fine, don't worry. That's why ሪፓብሊካን ዘይፈትዎ ማለት እዩ ነዚ ጉዳይ እዚ። So hey, stop, you just ነዞም መፅእ ጀነሬሽን ንደቅና ደቂ ደቅና ሲ ካልእ ገንዘብ ዘይተዓደበ ኢና ንገድፈሎም ዘለና። That's okay, we are strong, we'll be okay. Okay, that's it, my friend. I think so that's all we have for today. I hope ዘይፈለጥኩሞ ተማሂርኩም ትኮኑ ተስፋ ይገብር። ዘይረኣኹሞ ካልእ let's see what is this in here. All right, ተስፊት is already ተስፊት መሊስዎ እዩ። ኩሉ ሳዕ ጂኦፖለቲክስ ኣምፅኦ ኣሎ። ኦኬ፣ ኣብ ስእነትና ተረኺብና ንፀላ ኣለና። ያ፣ ሶሪ ኤላን፣ እወ ደንጉ ይመስለኒ ቡን ክሰቲ ታወዲ። ዳሃይ ወልካም ኮርፕ፣ you know what, I don't have any update, sorry guys. እዞም ናይ ወልካም ኮርፕ ክሓቱ ኣፕዴት የብለይን። ኣይ ለንቀነ ብሰሙን እዚ ዋላ ሓንቲ ምስኦም ጆይን ኣይገበርኩን። እቲ ረብዒ ረብዒ I will try to join that next week ማለት። All right, thanks, Alison. Quick question. Could you tell me about that economic stats between 2008 and 2004, focusing on job opportunities, interest rates, and then other relevant factors? Okay. So I have to search ብዛዕባኡ ኣብዚ ናይ ኤሊሰን እዚ ሓቲትካኒ ዘለካ I have to little go search ማለት እዩ። እቲ ናምበርስ የብለኝ፣ ሰርች ክገብረለኒ። ግን interest rate ኣብ 2008, by the way, it's a little high. ከምቲ ናይ ፌደራል ፈንድ ክኸውን ዘሎ ናይ ምንታይ እዩ እምበር it was high ኣብቲ ግዜ እዚ 2008 ነይሩ። And then job report, yeah, let me search for you. Yeah, ካይትነውሓና ሕጂ ቁሩብ ሰርች ግዜ ካየጥፍእ። Yeah, I'll search about this and then job opportunity, interest rate and then other relevant. ኣብቲ ናይ ፌድስ ከድካ ብጣዕሚ ኢኻ እቲ ሰርች ክትገብሮ ትኽእል ማለት እዩ። So let me, okay, interest rate, Fed's fund rate. Let me see. So let me give you the source. ኣብዚኣ ቀስ ኢልካ ባዕልኻ ኣብ ግዜ ዝረኸብካላ you can just figure out ኣብዚኣ ማለት እዩ። If you go like this is Fed፣ ኩላ ከተምፃልካ። ንኣብነት ናይ interest rate 2008 እንታይ ነይሩ ንዝብል ሕቶ፣ 2008 was somewhere here, right? 2008. 2008. ለስቲ ጥሪ ንኣብነት ማለት እዩ። Wow, like Fed's fund rate, by the way, zero ነይሩ። Look this, look this ካብ, oh no, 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 sorry, my bad, my bad, my bad. This is 2000. What is 2008? Here you go, right in here. Wow, that was high. Okay, ኣብዚ ከባቢ 4 ነይሩ። እዚኣ ንብላ ዘለና ማለት እዩ ከባቢ 4 ነይሩ። Then ሽዑ ኣብ 2009 ክራሽ ምስ ተረኣየ ሽዑ እቲ Fed's fund rate እንታይ ገይሮሞ? ሽዑ ዚሮ ገይሮሞ ብምሉእ ንህለካ ማለት እዩ። ሙሉእ እዚ ብምሉኡ ዚሮ እዩ። ንኣብነት እቲ look this, look this, ሃይ ነይሩ፣ ኣብዚ ነይሩ፣ then ዳውን ኮይኖም about 2009 እንደገና ተመሊሶም። So it's an average about 0.2 ነይሩ፣ 20 ነይሩ 2010 ማለት እዩ። If you go 2008, 2009, 0.2, so 0.2, 0.2, 0.20 ኣብታት እዩ ነይሩ። ምክንያቱ እቲ ግዜ እሱ። So ብመንፅሩ ሕጂ ክንሪኦ ከለና ንኣብነት ኣፕሪል 2009 ከዓ 0.1 ነይሩ። So what is this? 2008, yeah, 0.5. ወይ ሎው እዩ ነይሩ መክገርመካ። By the way, it's the highest ኣብቲ ግዜ ሲ 0.2 ነይሩ 2009። Okay, let's do this 2006 January. ካብ 2006 ክንሪአና። See that 2006 is somewhere here, somewhere here, almost 4, almost 4, almost, wow, ልዕሊ 5 ነይሩ somewhere here. Look this, look this, look this, look this, and then it keep down. ምክንያቱ ካብ 2008 ወይ ማርኬትና ክራሽ ስለ ዝኾነ it keeps down። 2008 ናብዚ መፅዩ። 2008 if you go compare like 4% ኣከባቢ ማለት እዩ። So it's just generally you can search ኣብዚ ክትሪኦ ትኽእል ኢኻ። 2006 4.5, it's an average ኣብ ነይሩ። Anyway, let's go. ኣብኡ ከድካ ክትሪኦ ትኽእል ኢኻ by the way እንድሕር if you want just, and then yeah, 2024 ከዓ ትሪኦ ኣለኻ ማለት እዩ፣ 5.5 ዘሎ። It's Fed fund rate ንሕና ንዛረብ ዘለና ኣሕዋት። We are not speaking about ካልእ። እንታይ ኢኻ ካልእ ኢልካ ዘለካ? Interest, we did that. And then yeah, job opportunity was, yeah, job opportunity ኣብቲ ግዜ እዚ I remember like 9 point something ነይሩ ናይ lay off ናይ jobs ማለት እዩ። Let me search about jobs. Unemployment. All right, let's get it. This is the main source ማለት እቲ ዳታ ንሕና ንጥቀመሉ ወይ እውን ዝኾነ ሰብ እዚኣ by the way ኩልኩም ኣሕዋት ክትሪእዎ just real data እዩ እቲ ኢኮኖሚ። All right, look this. ንኣብነት ኣብዚ ሰዓት እዚ ከባቢ 8 ሚልዮን፣ 8.7 ሚልዮን job opening ኣሎ፣ ክፉት ኣሎ ኣብዛ ሰዓት እዚኣ ኢና ንዛረብ ዘለና። So እዚ ኣሕዋት ትሪኦ ዘለኹም እዚ ቦልድ ዝኾነ ናይ ማርኬት ክራሽ እዩ። እዚ ኩሉ ናይ 2008 ማርኬት ክራሽ ዝረኣየ እዩ። እዚ ከዓ ናይ ኮቪድ ክራሽ ዝረኣየ፣ እዚ ከዓ ናይ 2002 ዝረኣየ ናይ ምንታይ እየ ነው። Alright, job opening ናይ ሰዓት እዚ ናይ 2008 እንድኸልካኒ። Alright, 2020, 2008 ኣብዚ ንህለካ ኣብዚ ክንከይድ ንኽእል ኢና። Let's see what it was, it looks like almost 4 point ገለ መለ 4.6 million. It's double. ሕጂ ራእዮ 8.7 ሚሊዮን ክፉት ጆብ ኣሎ። ኣብ 2008 ኣከባቢ ግን ራእዮ almost 4 ሚሊዮን ባተም ዝኾነትላ ኣብዚኣ ንኣብነት ጁላይ ጥሪ 2009 2 ሚሊዮን ክፉት ስራሕ ነይሩ። Look this, Alison. So we are speaking ኣብዚ ግዜ እዚ እንድሕር 8.7 ሚሊዮን ክፉት ናይ ስራሕ ዕድላት ኣሎ ንብል ኮይና እንድሕር ኣብ 2008 ኣብ ግዜ ክራሽ ግን 2 ሚሊዮን ኣከባቢ 2.2 ሚሊዮን ኣከባቢ ነይሩ ማለት እዩ። So እዚ ብጣዕሚ ማለት ሲ it's just a big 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 big, I don't think so we are not gonna see now. ሕጂ ሲ unemployment 3.6 ኣሎ ኢና ንብል ዘለና። ሽዑ unemployment almost 8 point ገለ ዲ 9 point ገለ ነይሩ። So ክፉት ናይ ስራሕ ከዓ ስራሕ ዕድላት ከዓ almost 2.2 ሚሊዮን ነይሩ ማለት እዩ ኣብቲ ግዜ እሱ። This is 2009 እናዛረብ ዘለኹ። 2008 ከዓ እዚ ማለት እዩ 4 point ገለ። So 2009 እቲ ሞር እቲ ክራሽ ተራእዩ። So ኣብዚ ግዜ እዚ ንኣብነት ኣብ 2022 ረኣይዎ ኣሕዋት almost 12 ሚሊዮን ጆብ ኦፐኒንግ ነይሩ። ሕጂ ከዓ ማ እዞም like እዞም እንታይ እዮም ዝበሃሉ እዞም ካብዚ ዓዲ ቬኔዙዋላ ካልእ ካልእ መዓት መፂኦም። ዋላ ባይደን እውን ትማሊ ዲቂ ትማሊ ኖት ፅሒፉ ነይሩ። ብዙሕ ሰብ መፂኡ ኣሎ፣ ብዙሕ ስራሕ ተፈጢሩ ኣሎ፣ ብዙሕ ሰብ ይሰርሑ ኣለዉ፣ እቲኦም ከዓ ታክሲ ይኸፍሉ ኣለዉ፣ ኢንካም የእትዉ ኣለዉ ዝብል ኣሎ ማለት እዩ። So it's I don't think so ጆብ ፀገም ዝበሃል የለን ኣብዚ ግዜ እዚ ማለት ግን ፊልድ ናብ ፊልድ ይቀያየር። I know እቲ ናትካ ዳታ ቁሩብ ናትካ ፊልድ please, yes, a little different. Alright, we did interest and we did job opportunities ማለት እዩ። ጆብ ኦፖርቹኒቲስ ርኢኻ ኢኻ ሽዑ 2.2 ከባቢ ነይሩ፣ ሕጂ ግን 8.7 ሚሊዮን ኣሎ ማለት እዩ። Just a little difference. It's a big difference, not a little even. How about changes in monetary policy influence the stock? Yeah, of course, that's what they do. Yes, Alison, yeah. This ምክንያቱ እቲ monetary policy እኳ እዮም ዝገብርዎ ዘለዉ። እዚ ኩሉ እኮ ንኣብነት ገንዘብ ናይቲ ሕጂ እንታይ ገብርዎ ኣብ ዝሓለፈ ገንዘብ ናብ ማርኬት የእትዉ ነይሮም፣ ቦንድስ ብዙሕ ይገዝኡ ነይሮም። ብዙሕ ቦንድ እንድሕር ንሳቶም ገዚኦም ኢንተረስት ለወር ይኸውን ማለት እዩ። ሕጂ ከዓ ብዙሕ ቦንድ ናብ መሸጣ ይሸጡ ኣለዉ። ካብ 9 ትሪልዮን ገንዘብ ባላንስ ናቶም ናይ ሞኒተሪ ፖሊሲ ናቶም ናብ 7 ትሪልዮን ወሪዱ ኣሎ ገንዘቦም። ምክንያቱ ብዙሕ ቦንድ እንድሕር ናብ ዕዳጋ ትሸይጥ ኣሊኻ ርኣየ ጠለብ ንካስትመር ኢንተረስት ትገብረሎም ኣለኻ። ናብ ዕዳጋ ስረ ብዙሕ እንድሕር ኣምፂኻ እንታይ ይገብር ኣሎ? እቲ ዋጋ ናይቲ ቦንድ ይሓስር። ድሕር ብዙሕ ንብረት ኣልዩ ማለት እዩ። ዋጋ ናይቲ ቦንድ እንድሕር ሓሲሩ ወለዱ ይኸብር። So ወለዱ ከዓ እቲ ኢንተረስት ከቢሩ ዘሎ ማለት እዩ። ሕጂ ዝገብርዎ ዘሎ እንታይ እዮም ዝገብሩ ዘለዉ? ብዙሕ ይሸጡ ኣለዉ። ብዙሕ ሸይጦም ቦንድ እንድሕር ሓሲሩ ኢንተረስት ሃይ ይኸውን። ኢንተረስት ሃይ እንድሕር ኮይኑ ነቶም ኢንቨስተርስ ኣትራክቲቭ ይገብር። ኣብ ዝሓለፈ ግን ብዙሕ ቦንድ ይገዝኡ ነይሮም። ብዙሕ እንድሕር ይገዝኡ ኣልዮም ላይክ እንድሕር ተዋድ ኣለካ ኮይኑ ሰብ ነቲ ዋጋ ናይቲ ቦንድ እንድሕር ብዙሕ ሰብ ይገዝአሉ ኮይኑ ንስኻ ሰብ ብዙሕ ኢንተረስት ወለድካ ከዓ ሃይ ይኸውን። ዋጋ ናይቲ ቦንድ ከዓ ይወስኽ። Did I say right? ተረዲኣኩም ድሕር ኮይና ክደግማ ኣሕዋት። ኣብ ዝሓለፈ እንታይ ይገብሩ ነይሮም? ኣብ ግዜ ኮቪድ ብዙሕ ቦንድ ይገዝኡ ነይሮም። ብዙሕ ቦንድ ክገዝኡ ከለዉ ንሳቶም ዋጋ ናይቲ ቦንድ ይኸብር ይኸብር። ምክንያቱ ብዙሓት ገዛእቲ እንድሕር ትመፅእ ኮንካ፣ ኣነ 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 ትብል እንድሕር ኮንካ ዋጋ እንዳኸበረ ይኸብር ማለት እዩ። ከምዚ supply and demand እያ technically in economy ክንመሃራ ከለና። So ኣነ ኣነ ኣነ፣ so እንድሕር ኣነ ኣነ ዝብሉ ንሳቶም ይጫረቱ እንተ ነይሮም፣ ቦንድስ ባዕሎም ይገዝኡ እንተ ነይሮም እቶም ፌደራልስ፣ ኦኬ፣ ንሶም ይገዝኡ ከለዉ እንታይ ይኾን ኣሎ? ኣንፃር ናቱ ከዓ እቲ ኢንተረስት ወለድካ ዳውን ይኸውን ማለት እዩ። ከምኡ ሒዞሞ ዝፀንሑ ገንዘብ ሕጂ ከዓ ይሸጥዎ ኣለዉ። ንሶም ክሸጥዎ ከለዉ ብዙሕ ኣብ ማርኬት የእትዉ ኣሎ ማለት እዩ። ብዙሕ ሳፕላይ ይኸውን ኣሎ። ብዙሕ እንድሕር ኣብ ማርኬት ኣትዩ ኮይኑ፣ ብዙሕ ንብረት እንድሕር ኣሎ ኮይኑ ከዓ ዋጋ ይጎድል። እንድሕር ንሱ እቲ ዋጋ ወሪዱ ከዓ እቲ ወለድ ናቱ ከዓ ኢንተረስት ከዓ ይውስኽ። This is how bonds work ማለት እዩ። So እሱ ይገብሩ ኣለዉ ኣብ ሰዓት እዚ። ሓደ ከዓ እቲ ኢንተረስት ከም ዝበልናዮ ከዓ ናምበር 2 ይጥቀምሉ ዘለዉ ከዓ ኢንተረስት ሃይ ከዓ ይገብሩ ኣለዉ ማለት እዩ። Good question. That's a great one. I love it. Okay, all right. What is the economy expected to recover from this current downturn, and what are the proposed solutions to return? Like, ብሓፂሩ እቲ ረሰሽን ቁሩብ ዝኾነ ንርኢ ኣለና። By the way, lay off ኣሎ። ንክገርመኩም ብዙሕ lay off ኣሎ። Let me see that. Yeah, ከምፅኣ ቤና separate ቪድዮ ገይረ ከምፅኣ፣ ግን ቁሩብ ኣስጋኢ ኮይኑ ኣሎ ኣብዚ ሰዓት እዚ። At least, let me lay off tracker. Yeah, ምክንያቱ ማለት እንድሕር ብትክክል እዚ ሕጂ ዘርእየኩም እንድሕር ኣጋጥም ኣልዩ ኮይኑ፣ yeah, ማርኬትና ካልእ ወይ ክረአ ይኽእል እዩ ኣሕዋት። Especially for you, Alison. This is about tech. Lay off ሕጂ ብዙሕ ብዙሕ ብዙሕ። Come on, just do this advertisement a lot. We don't need it. Holy shit. Look this layoff ኣብዚ ሰዓት እዚ። Okay, we are April 20, ወርሒ 4 2024 ኢና ዘለና። ረኣዮ እቲ ትረንድ ናይ እዚ እንታይ ኢና ዘለና ብዛዕባ layoff ናይዚኦም ኩለን በዓል ኣማዞን፣ ሜታ and ሲቲባንክ፣ ኩለን ናይዚአን ሳይዝ ኢና ንዛረብ ዘለና ኣሕዋት። ናይ ካልእ እውን ኣይኮና ንዛረብ ዘለና። So ኣብ ኣፕሪል 2024 so far ክሳብ ዕለት ክንደይ ኢና ዘለና ናይ ኣፕሪል ትሪኦ ኣለኹም almost 25,781 employees፣ 37 companies ሰጒጎኖም ኣለዋ። So እዚ እንድሕር ቀፂሉ፣ እዚ ጉዳይ እዚ እንድሕር ቀፂሉ ኣብ ናይ ቴክ specially ቁሩብ ሽግር ክፈጥር እዩ። እዚ ቴክ የዛረብ ዘለኹ ኣነ፣ like what is why ኣለሰን ስራሕ ዘይረኸብካ ማለት እዩ for example። So እዚ ንኣብነት ናብ ጃንዋሪ 2023 ሃይ ነይሩ ሽዑ ራእይዎ was a big almost 117,000 ነይሩ። So እዚኣ እውን ሃፍ እንድሕር ኣብዚ ዘለና ኮይናስ like another half እንድሕር ወሲካ ኣከባቢ ናብ ማርች 2023 ክትመፅእ እያ። So a lot of layoff እንድሕር ኣጋጢሙና ኮይኑ ኣብዚ እንድሕር ከጋጥመና ዝኽእል ኮይኑ maybe እዚ ጉዳይ እዚ ዶ ክሕስቦም ይኽእል ንሳቶም ፌደራልስ ቀዲሞም ማርኬት ኣክት ይገብሩልና ዶ? Maybe then more unemployment ክመፅእ ይኽእል ማለት እዩ። Yeah, that is all. I think so. ሕቶኻ እንተመሊሰያ ማለት እዩ። ብከምኡታት ክንሪኦ ንኽእል ኢና። So maybe ንሕና እዚ ክልውጥ ይኽእል ነገራት፣ ሓደ እሱ ክልውጥ ይኽእል እዩ። ካልኣይ ነገር ከዓ እንድሕር እዚ ኩነታት ኣዝዩ ናብ ዘይተደለየ ከይዱ እውን ክቕይሮ ይኽእል ማለት እዩ። ካልእ ግን ንርአ እዚ ወርሒ 5 ናይ ወርሒ 4 ሪፖርት፣ ናይ ወርሒ 6 ሪፖርት፣ ናይ ወርሒ 7 ሪፖርት ዘሎ ናይ ኢንፍሌሽን CPI ዳታ፣ ናይዚ ኩሉ ዳታ ንብሎ ፀናሕና ኢኮኖሚ ተርምስ ናቱ እንድሕር ተቐይሩ ጥራሕ ኢና ክንርኢ ንኽእል። ናቱ ክቕየር ከዓ like ኢንፍሌሽን ክኸይድ ኣለዎ። Period። ኢንፍሌሽን ፅቡቅ ዳውን ክርኢ ኣለና። ኢንፍሌሽን ፅቡቅ ዳውን ክርኢ ከዓ higher longer እንድሕር ገይሮሞ it's gonna be big pain ማለት እዩ። እሱ ዘምፅኦ እዩ ናይዚ ኩሉ layoff ክንርኢ ፀኒሕና ኣሕዋት። ንሱ ዘምፅኦ እዩ። ሕጂ ከዓ earning ናይተን ኮርፖሬሽን ከዓ ክንርኢ ኢና next week ማለት እዩ። እንድሕር ንሳተን ብዙሕ መክሰበን ስኢለን ይኸስባ ኣለየን ከዓ maybe not. So stick with it. ኣይቆርፅዎን ኣይገብርዎን። So it's gonna be for longer ማለት እዩ። ስቃይ still ክቐፅል እዩ ስቃይ ማለት እዩ። All right, guys, I think so. I gotta go. That's a lot of questions. ኣሕዋት, I'm so happy to, I think so ክርኢ ከለኹ ሕጂ ግን ፅቡቅ ርኢ ኣለኹ ማለተይ ሲ ብዙሕ ኮንሰፕት ይሕዝ ኣሎ ሰብ። I'm so happy. Thank you for that. Always, I recently respect your valuable time spent teaching us, and you are truly a teacher. I love it. Okay, thanks, Alison. Appreciate it, my friend. Okay. ሰላም ደስ በለ፣ ኣብዚ ሰዓት እዚ ኣብ ሪል ስቴት yeah, Let me say this, ኣብርሃም፣ real estate is always sweet. Let me, like, ዋላ 10 times ዝብሎ ነገር እዩ ማለት ንስኻ as long as if you can afford ማለት afford ክብል ከለኹ ንስኻ ነቲ ዝኽፈል ሲ ጥራይ ንስኻ ብስነ ስርዓት ዓቕምኻ ኮይኑ ንዓኻ ብዙሕ ዘይርብሸካ ካብ ዓቕምኻ ንላዕሊ ጥራይ ክኸውን የብሉ። Real estate ሓደ መጀመርያ ኣብ ማርኬት የብልናን። We don't have supplies። ውሕድ ንብረት እዩ ዘሎ። We are short። ከም ዝሪኦኩም ፀናሕኩ ሓደ ግዜ ኣምፅየ ነረ፣ ሕጂ እውን ከነምፀ ልዕሊ ኣብ ማርኬትና ሲ 1.4 ሚልዮን ይኸውን እዩ ዘለና። ፋሚሊ ሆም ንዛረብ ዘለና ሓንቲ ገዛ ማለት እዩ፣ ገዛውቲ ኢና ንዛረብ ዘለና። ስለዚ እንድሕር ኣብ ማርኬትካ ናብ 5 ሚልዮን፣ ናብ 6 ሚልዮን፣ ናብ 7 ሚልዮን፣ 2008 ኣለሰን ዓንቲ ብዙሓት ኣብ 2008 ዲኖዋን ባንክራፕሲ ጥራይ ዝወፁ ሽዑ ገዝኦም ጥራይ ዝገደፉ ከባቢ 5 6 ሚልዮን ነይሩ። ኣብ ማርኬት ከዓ ዳርጋ ክንድኡ ነይሩ። So like 6 7 ሚልዮን ኣከባቢ ገዛውቲ። ሕጂ ግን we have 1.4 million only in the market. Population grow ይገብር ኣሎ። እዚ ኩሉ መፂኦም ዘሎ እቶም ኣብ mostly ኣብቶም ሪቴለር ዝሰርሑ ትፈልጥዎም፣ እዞም ኩሎም ቬኔዙዋላ ካልእ ካልእ መሊኦሞ ዘለዉ ረኣይዎም። Population is a lot። ሕጂ ክንደይ ሚልዮን of ህዝቢ መፂ ኣሎ። ቦታ የድልዮ፣ መንበሪ የድልዮ። So real estate ኩሉ ሻዕ ንስኻ ኣብ መሬት ኣይትነብርና፣ ፅላል ከድልየካ እዩ፣ ገዛ ከድልየካ እዩ። ንክትገዝእ እንድሕር ዓቕሚ ዝህልወካ ኮይኑ፣ እንድሕር ትገዝኦ ገንዘብ እውን it's okay ንዓኻ ሽግር ዘይፈጥረልካ ኮይኑ፣ ምናልባት ቬካንሲ ወይ እውን ካብቶም ኣካሪኻዮም ዘለካ ሰባት ንወርሒ ንክልተ ወርሒ ካብኡ ንላዕሊ ኣይክኾን እዮም ወፂኦም ንበሎም፣ ናቱ እውን ንስኻ ካብ ጅባኻ ፔይድ እንዳገበርካ እንዳኸፈልካዮ ክትከይድ ድሕር ኮንካ፣ ደመወዝካ ድሓን ድሕር ኮይኑ፣ it's always sweet። ወላ ማርኬት ክራሽ ተዝረኣየስ እታ ገዛ ኣላ። እዚኣ ኩሉ ሻዕ ዝብላ ኣሕዋት፣ ናበይ ዳ ክትከይድ እታ ገዛ? ኣይትኸይድን እኮ። ክትብሕጎግ ጥራሕ ትኽእል ወይ ክትቃፀል እያ ትኽእል። ተተቃፂልካ ኢንሹራንስ ኣለካ። I know ኢንሹራንስ እውን ከቢሩ ኣሎ ዳ እምበር። Yeah, I was doing ለንቀነ ኢንሹራንስ ብጣዕሚ ብጣዕሚ ኣዝዩ ዓቕልና ፀቢና ስካሕኪሕና ኣብቲ ገሊኡ ኣብዚ ግዜ እዚ ዝኣኸለና ኣሎ ማለት እዩ። ሕጂ እንታይ ኮይኑ እቲ ኢንሹራንስ ክንረኽቦ ሰላጥ ኣላ ልዕሊ 35% ወሲኹ ካብ ናይ ዓሚ። ያ፣ እንታይ ኢኻ ትገብሮ? ብሕልፊ እዚ ኮመርሻል እንድሕር ኮይኑ transfer to them, my friend። ትሪፕል N እንድሕር ኮይኑ ናትካ ሊዝ ማለት እዩ። By the way ሎማዓንቲ ናይ ሊዝ ኮንትራት እያ ነይራህና ብስ ካሕሳይ፣ ኣጋጣሚ ኣይጠዓየን ካሕሳይ ሎማዓንቲ ሊዝ ጌርና እምበር ብዛዕባ ናይ ሊዝ ብዛዕባ ናይ ክራይ ነይራህና ሎማዓንቲ ንምሃር። ሕጂ ናበይ ዝምፅእ ዘለኹ ሲ ኢንሹራንስካ እንድሕር ወሲኹ፣ ፕሮፐርቲ ታክስካ እንድሕር ወሲኹ፣ እንድሕር ናትካ ታክሲ እቲ ኢንተረስት ሬትካ ፊክስ ኮይኑ ንሱ ከዓ ናብቶም ተኻረይቲ ኢኻ ትራንስፈር ትገብሮ እኮ ድሕር ኮመርሻል እንድሕር ኮይኑ እሶም እንዳኣሎም ዝኸፍሉ። So as long as if you have a cash flow sum minimum ሓንቲ ገዛ እንድሕር ኮይና ንበላ an average 300 ቅርሺ ክትረኽበላ ኣለካ። An average ዝብል ዘለኹ ዕዳ ኩሉ ነገራ ከፊላስ an average 300 ቅርሺ ካሽ እንድሕር ተእትወላ ኮንካ it's a big። So ክንደይ ኢንቨስት ጌርካ ክንደይ ካሽ ትረክብ ምቐላ ንሳ ክንደይ ፐርሰንት ገንዘብካ ይመለስ ኣሎ ብዓመት። Let's say እንድሕር 100,000 ዳውን ፔመንት ጌርካ ገዚእካ ነታ ገዛ and then ኣብ ዓመት 7,000 እንድሕር ትረክብ ኣሊኻ ካሽ ፍሎው ናባኻ 7% ትምለስ ኣላ እታ ገንዘብካ። ብዘይካ እቲ ካልእ ጥቕሚ ኢና ዘላ፣ ብዘይካ ናይ ታክስ ኣድቫንቴጅ፣ ብዘይካ ኣፕሪሺዬሽን፣ ብዘይካ እቲ ኩሉ መዓት ነገር ዘለዎ ጥቕምሲ ብኣ ጥራሕ 7% ትምለስ ኣላ። ኣብ ስታክ እኮ ካብኡ ንላዕሊ ትረክብና። 10 እንድሕር ንብሎ ኣሊና እኮ ብስታክ ክንምህረኩም 11 ንብሎ ዘለና እኮ ገንዘብ ብዙሕ ንክረአ እምበር እቲ ናት ኢንፍሌሽን ኣጃስትመንት እኮ ናብ 7 እዩ ዘውርዶ። ኣብ ገዛ ግን ኣብ ሪል ስቴት ግን እሱ እቲ ሄጅ ኢንፍሌሽን ይበሃል። So it is good, always real estate is good no matter what. Nothing ምስ ሪል ስቴት ክትብሎ ይትኽእልና። ናይ ሓፂር ኣይኮነን፣ ናይ ሎንግ ተርም ግን ለውጢ ኣለዎ። ኣነ ዝመፃእኩሉ ናብዚ ዓዲ 2008፣ ኩሉ ሻዕ ኣብነት እንዳ ኣይጥቀም እየ እምበር 2008 ዝመፃእኩሉ 600 ቅርሺ ይኸፍል ነይረ ንክልተ ቤድሩም ማለት እዩ። ኣነ ምስ ኣዕሩኽተይ ሳልሳይ ርእሰይ። እቲ ሩም ሕጂ ኣብኡ እንድሕር ከይዶም ኣለዉ ንፈልጦም ቤተሰባት ተኸረዩ ኣብቲ ሩም ንሱ ሕጂ 2500 ይኸፍልሉ። 600 ቅርሺ ንኸፍለሉ ነበርና ንሕና ብ2008 ሲ ኣብቲ ግዜ እዚ ሲ ራእዮም 2500 the same owner እዩ ዘለዎ። ሪል ስቴት ሓንቲ ገዛ ክልተ ገዛ መጀመርያ ኣብተን ቁሩብ ዓመታት you might go break even ኣሕዋት። Break even ዝበሃል ኣሎ። Break even ማለት ሲ ወፃኢኻን ኣታዊኻን ማዕረ ጥራይ ክኸይድ ይኽእል እዩ። 0 0 0 ክኸይድ ይኽእል እዩ። Within ዓመት ክልተ ዓመት ምስ ከድካ ግን ናይ ግድን ኣታዊኻ እንዳኸደ እንዳኸደ ትኸይድ። ኣብቲ ናይ ሪል ስቴት ንምህሮ ኢና ብስነ ስርዓት። So ኩሉ ሻዕ ሪል ስቴት any time is sweet as long as ኣፎርድ ክትገብሮ ኣለካ። ንስኻ ግን ተለቂሕካ ተመርቂሕካ ገለገለ ወይ ተጨማዲድካ ክትኣትዎ የብልካ። ሪል ኤስቴት a lot headache ኣለዎ ምስኡ ማለት እዩ። ማናጀርስ፣ እቲ ፕሮፐርቲ ማናጀርስ ዝበልካ ኖ እዚኣ ተኻራይቲ እኮ ክትወፅእ እያ ዝብለካ። Damn it፣ ሕጂ ከዓ ድሓር ክራይ ክትደሊ ኢኻ። ክራይ ምስ ደለኻ ከዓ 50% ናይቲ ቀዳማይ ወርሒ ከዓ ናባኻ ክትወስዳ ኢኻ። ኣናዘር ወፃኢ ትገብር ኣለኻ። እታ ማናጀር ገለ it's a lot of ምስኡ ዝተኣሰር ብዙሕ ኣለዎ ማለት እዩ። ግን እዚ gotta be prepare ማለት እዩ። Yeah, so yeah, thank you, thank you ኣለሰን። Yeah, hope you okay. Next week ክንቅፅሎ ኢና። Yeah, thank you. Yeah, ብዛዕባ ገሮር እታ እሽሙ ንእሽተይ ኮይኑ ሓሚሙ ክዛረብ ኣይከኣለን እምበር ናይ ሎማዓንቲ ብዛዕባ ሊዝ ነይሩና እቲ ዓብይ ትምህርቲ ማለት እዩ። Alright guys, thank you. Please, I gotta go. ክኸይድ ኣለኒ መስለኒ። I know. Thank you, thank you. Let me see ኣለሰን እንታይ ፅሒፋ። I guess the White House economists how to handle these things. I don't think so that the dollar can be flipped down by the other countries. Well, ኣለሰን has a point. Thanks. ብሪክስ እንታይ እየን ገብራ ዘለዋ? ክልተ ነገር እዩ ዶላር ዘፍርሃ ሕጂ ማለት እዩ። በዓል እዚ ናይ ኩለን ተሓባቢረን ዘለዋ በዓል ራሻ በዓል ቻይና ዋላ ንሰን ኣይወሰዳ እምበር ክሪፕቶ is another issue. Another issue ከዓ ናይ ባዕላ ደብት ከዓ ሳልሳይ ኢሹ። ሲምፕል ኣብ ርእሰይ ዝመፀላ እዩ ዝብለካ ዘሎ ሕጂ። ኦኬ፣ ብሪክስ ንባዕለን ተን ተሓባቢረን ዘለዋ ዝኸዳ ዘለዋ ንብል ኣለና። ክሪፕቶ ይዕብልል ኣሎ ንብል ኣለና። እንደገና ዕዳ ቢግ እንድሕር ደብት ዕዳኻ እንዳዓበየ ንኸይድ ኣለና። How long you gonna be strong the dollar? Maybe 10 years from now, I don't know, maybe 10, 20 ክኸይድ ይኽእል እዩ ዋላ 30 ዓመት። ግን is this gonna be way go? Not sure. So they have to control, the economists should control it, not like መፀ መፀ እንዳበልካ። You have to control your debt. ብዝያዳ ዕዳኻ እንድሕር ኮንትሮል ትገብሮ ኮንካ just create jobs ከምኡ እዩ ዝበልካ፣ create like more። ሕጂ ከዓ መዓት ሰራሕተኛ ኣትዮም ኣለዉ። He's happy, they are happy, White House ማለት እዩ። ትራምፕ ኣውፅዋ ነይሩ ለንቀነ ፀሓፍቲ። So እሱ ይኮነ እቲ ማተር ግን what is the matter? You gotta control something. እንድሕር ንስኻ 4.9 ትሪልዮን ተእቱ ኣለኻ፣ እንደገና 6.5 ትሪልዮን ወፃኢ ትገብር ኣለኻ every years, within 10 years almost 10 ትሪልዮን ኣድ ክኸውን እንድሕር ኮይኑ ናብ ዕዳኻ፣ እቲ ናቱ ወለድ ትኸፍሎ ጥራሕ ልዕሊ 1 ትሪልዮን እንድሕር ይኸውን ኣሎ ኮይኑ you gotta be careful that they know it. But maybe ንሕና ዘይክንረኽቦ ንኽእል ኢና። By the way, ንሕና እዚ ዕዳ እዚ it is sweet ንዓና። But I'm telling you this, ንዓና ናብ ማርኬት ገንዘብ ክኣቱ ደስ ይብለና። Our assets gonna be built. Maybe ነቶም ሕጂ ኢንቨስት ዝገብር ዘለኻ እያ ንዛረብ ዘለኹ። ሕጂ እንድሕር ኢንቨስት ትገብር ኣሊኻ እዚ ዝግበር ዘሎ ፅቡቅ ክኸውን እዩ። Maybe our next generation, like 20, 30 years፣ ድሕሪ 30 ዓመት ድሕሪ 40 ዓመት ግን እንታይ ክኸውን ይኽእል እዩ? እቲ ዕዳ እንድሕር ቢግ ኮይኑ ንሱ ሽግር ክፈጥር ይኽእል እዩ። ንስኻ ኢንቨስተር ኢኻ፣ ሴት ዝኾነ እንድሕር ኣሊካ ክልተ ገዛ ሰለስተ ገዛ ድዩ ነቶም ወለድኻ ድዩ፣ ሶሪ፣ ነቶም ደቅኻ ስድራኻ ድዩ ገለኻ ድዩ እንድሕር ተመሓላልፈሎም ኣሊካ ናብ ደቅኻ፣ they are enjoying that sweet. So the value of dollar ሽዑ like እንታይ መክብል ናይ ኢትዮጵያ ዋይ ኢትዮጵያ ብርስ 100 ዶላር ሰዲድካ 100,000 ትኸውን ና like ንሱ ክኸውን እዩ ዶላር ኣብቲ ሰዓት ኢና ንዘረብ ዘለና። ንሱ እንድሕር ክኸውን ኮይኑ እታ ኣሰትካ ዘላ like 500 ዝገዛእካያ ሽዑ ድሕሪ 20 ዓመት ድሕሪ 30 ዓመት ሲ 2 ሚልዮን ክትሽየጥ እያ። ስለዚ ነቶም ደቅኻ ነቶም ደቂ ደቅኻ ድዩ ነቶም ከለ ዝመፅእ ቦም 200,000 ዝገዝዎ ቅድሚ 15 years 200,000 ዝገዝዎ ሲ like ኮመርሻል እዩ፣ ኣብኡ ብዙሕ ኢንቮልቭ ኣለኒ ኮመርሻል። ኣብዚ ሰዓት እዚ ቅድሚ ዓመት ክንደይ ሸጢሞ? 1.8 ሚልዮን። ስለዚ 1.6 ከሲቦም እዞም ሰባት እዚኣቶም ፋሚሊ እዮም፣ ሰለስተ ፋሚሊ ማለት እዩ። So እቲ ዶላርካ ኣለሰን እቲ ዶላር ናህና ቫልዩ በቃ እንዳተመጠጠ ክምጠጥ እዩ ድሕሪ 20 ዓመት ድሕሪ 30 ዓመት። እዛ ሕጂ ብ200 ዝገዛእካ ሽዑ maybe 2 ሚልዮን ክትከውን ትኽእል እያ ድሕሪ 30 ዓመት። ንሕና ፐርሰናል ኣነ 2008 ዘረከብኩሉ እኮ ገዛ 150,000 ከመይ ዝበለ ገዛውቲ እዚ ዝተገዝአ 2008 ዘገዝኡ ሽዑ ዝገዝኡ ነበሩ ሰባት ኣብ ዕዳጋኦም ሕጂ ማርኬቶም እንታይ ይብል? 700,000 ይብል ሕጂ ክሸጥዎ እንድሕር ኮይኖም። ኣነ ከዓ ዘይትሸጥዎ ካልእ ክልተ ገዛ ዝገዝኡ ትብሎ። ኖ ታዳ ኣብዚኣ ምሻለካ ቁሩብቲ ናይ ኢኮኖሚ ነገር የድልዮም። ኖ እንታይ ቲና ንሕና ዕዳ ኣለኩም የብልና። Like 700፣ 800 እንድሕር ይብል ኣሎ ገዛኻ ሕጂ ሲ almost sell it and then buy three house, rent the two and then ኣብቲ ሓደ ንበር ንስኻ። ንቆልዕና ከይዶም እንድዮም ንቆልዕና ባሳ ትኾኖም። ኣንታ ንሳ ኣይኮነን ሰለስተ ተሕልፈሎም ኣለኻ ንደቅኻ፣ ሰለስተ ገዛ ነታ ንዓ ሸጥካ ሰለስተ ገዛ ጌርካ ትገብር ኣለኻ ኢልካ ትዕልል። Anyway ሕጂ እንታይ ዘለኹ ሲ ነገር ከምኡ እንዳበለ እዩ ዝኸይድ ማለት እዩ። ኣይ Please, I gotta go. እዚ እንድሕር ናብዚ ጀሚርኩም ወይ okay, thanks for understand. Okay, this is because the economists understand on how to manage the situations and then can demonstrate that power of the dollar. Yeah, well, I completely agree with you, Alison. Just they know it. Like Jerome Powell, nah, it's okay. Janet Yellen ንባዕላ, it's okay. You guys see printing a lot of money. Yeah, it's okay. እዚ እንዳበሉ እዮም ዝሓልፍዎ። Just economical term ከምፃ እያ ፀኒሐ። ጀሮም ፓወል እንታይ ኢሉ መሊሱላ ንዓ ናይቶም ኢኮኖሚስት ከምፃ እያ። Alright, so let me send you regards to teacher Kahsai, wishing him a quick recovery from his illness. Okay, thank you. Thank you guys. I will speak to you mañana. ፅባሕ የራኸበና። ብዛዕባ እንተዘይተጋጊ ኤርኒን ክላስና ክንምህር ፅባሕ፣ ምክንያቱ ኔክስት ዊክ ናይ ኤርኒን ብዙሕ ስለ ዘለና ማለት እዩ። ፅባሕ ዳታ ቤዝ ብዛዕባኡ ክንርኢና፣ እንታይ እዩ፣ ከመይ ይመስል፣ ብከመይ ክንሪኦ ንኽእል ማለት እዩ።